الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ኣለኹም? ከመይ ትኾኑ? ደሓን ክትህልዉ ተስፋ እንዳገበርኩ፣ ንእግሪ መንገደይ ቁሩብ ከዕልለኩም ብዛዕባ ዝተፈላለዩ ነጥቢ ሓሲበ ኣለኹ። ሳመር እዩ ዘሎ፣ ብጣዕሚ ውዒ እዩ ዘሎ ስዊድን። ሙቐት ኣይከኣልናዮን። ማሻኣላህ እዩ ዘሎ። እንዳኸድኩ ከዓ እስከ ምናልባት ቆፅሊ ሓሊፈዮ እምበር ከርእየኩም ነይረ። ኣርእስተይ ርኢኹም ኢኹም። ተጋሩ ኣብ ዝተፈላለየ ቦታ ብጣዕሚ ዓቢ ሽግራት እዩ ዝበፅሕ ዘሎ። ብዛዕባኡ ሓደ ሓደ ከንፀባርቕ እየ። ተደወለለይ እውን ስለ ዘሎ። ሰላም፣ ሰላም፣ ሰላም ትበሉ እሞ ትራፊክ ስጋብ ንሓልፎ። ናይ ኩልኹም መልእኽቲ እውን በፂሑኒ፣ ብጣዕሚ እየ ዘመስግን። ቀፂለ መጀመርታ ከንፀባርቖ ዝደለኹ ብዛዕባ ናይ ስደተኛታት ኣብ ሱዳን ዘለዉ፣ ኣብ ዓቢ ሽግር ከም ዘለዉ መልእኽቲ መፂኡኒ ማለት እዩ። እሱ ከዓ እንታይ እዩ? ትከታተልዎ ኣለኹም። ጠብዓን ኣብ ኩሉ ሜድያታት እውን ተዛሪቦምሉ ነይሮም እዮም፣ ግን ኣፀቢቕና እንደገና እውን ሕጂ ክነልዕሎ። እቲ ዘጋጥሞም ዘሎ ሽግር እንታይ እዩ? እቲ ከም ዝረኣኹሞ ማይ ይኹን ጥሜት ይኹን፣ በዓል ሙስጠፋ ሓበሺ ከም ዝረኣኹሞ ንገዳርፍ ሓደ ሓደ ዘድሊ ነገራት ወሲዱሎም ማለት እዩ፣ ሒዞምሎም ከይዶም ኣለዉ። ግን እኹል ኣይኮነን። ሕጂ እውን ንዓቶም ክንርስዖም የብልናን። ምክንያቱ ቀንዲ ሰላም ምስ ኮነ ሃገርና ንዓዶም ክምለሱ ኢና ንሕና ክንፅዕር ዘለና። እዞም ኩሎም ቆልዑት ዝዓብዩ ኣለዉ፣ መናእሰይ ኣለዉ። ኩሉ ሰብ ስራሕ ዝነበሮ እዩ፣ በዓል ገዛ ዝነበረ እዩ፣ ንብረት ዝነበሮም ሰባት እዮም። እንደገና ሕጂ ከም ብሓድሽ ሓደ ሓደ ሽግራት የጋጥመሉ። እሱ ድማ እንታይ እዩ፣ እቶም መናእሰይ ስራሕ እንድሕር ዘየሎ ኮይኑ ብዚ ወይ ገለ እንዳተፀበና ካብ ንኸፀንሕ ሲ ክንወፅእ ኣለና ዝብል ሕልና ገይሮም፣ ከም ዝተኸታተልኩሞ ድማ ብናይ ሊብያ ክንወስደኩም እንዳበሉ ብዙሕ ሽግር የጋጥም ኣሎ። ሓንቲ ሓፍትና ከማን ወዳ ወሲዶምላ፣ ገንዘብ ለኣኸ እንዳበሉ ኣብ ናይ ሊብያ ዘይኮነሲ ኣብ ሱዳን ውሽጢ ኮይኑ ኣብ ሓደ ጫካ ሓቢኦም ወሲዶሞም ከምኡ ይገብሩ ኣለዉ ማለት እዩ። እዞም እከይ ስርሖም ኣመሎም እንድዩ፣ ከምኡ ይገብሩ ኣለዉ። ስለዚ ብዙሓት መናእሰይ ንክሓልፈሎም ኢሎም ካብቲ ማለት ኩሉ ቆልዓ፣ ኩሉ መንእሰይ ሓደ ኣይኮነን፣ ክትቆፃፀሮ ኣይትኽእልን ኢኻ። ሓደ ሓደ ግዜ ናብቲ ጥፍኣቱ ባዕሉ እዩ ዝኸይድ። ስለዚ ናብኡ ይፍትኑ ኣለዉ፣ ገሊኦም ክወፁ ማለት እዮም፣ ገሊኦም ከዓ ነቲ መዓስከር እቲ ገዲፎም ድማ ናብ ካርቱም ይኣትዉ ኣለዉ። ስለዚ እዚኦም ኩሉ ግዜ ክነስታውሶም ኣለና፣ ክንዝክሮም ኣለና። ሓገዝ ገንዘብ የድልዮም፣ ብሓፂሩ ብዙሕ ገንዘብ የድልዮም እዩ። ምክንያቱ ኣብ ሰዓት እዚ ኣብ ከምዚ ዓይነት ሽግር እዮም ዘለዉ። ከምኡ ኢሎም ብሰላም ድሕር ፀኒሖም ሲ ዳሕራይ ንክምለሱ ቀሊል ይኸውን ማለት እዩ። ንሕና ህዝብና እንደገና ተሰዲዱ፣ እንደገና ሓድሽ ስደት ከምርሕ፣ ናይ ስደት ጉዳይ ኩልኻም ከም ትፈልጥዎ ስለ ዝኾነ፣ ንሕና ብተኻእለ መጠን ክንድግፎም ኣለና። ናብ ዓዶም ክምለሱ፣ ዓዶም ከልምዑ እንደገና ከም ብሓድሽ፣ እዚ ክንገብር ኣለና ማለት እዩ። እዚ እቲ ሓደ ዓቢ ሽግር ዘጋጥሞም ዘሎ እሱ ማለት እዩ። ወላ ኣዴታት ይኹና፣ ወላ እቶም ኣቦታት ኣብኡ ዘለዉ ብጣዕሚ ደቆም ይሽገሩ ኣለዉ። መንእሰይ ኸዓ ከም ትፈልጥዎ ንእስነት ዕዳ፣ ዝምዕዶም ሰብ ክህሉ ይኽእል፣ ንዑ ከም ዘይሕሸኩም ዝብሎም ክህሉ ስለ ዝኽእል፣ ኣብ ሽግር ክኣትዉ ይኽእሉ እዮም። እዚ እቲ ሓደ ቀንዲ ነጥቢ እዩ። ስለዚ ምትእኽኻብ ገንዘብ ሕጂ እውን ከድልዩ፣ ስፔሻሊ ኣብ ሱዳን ዘለዉ፣ መዓስከር ዘለዉ ንዓኣቶም ገንዘብ ክለኣኸሎም፣ ኩልኹም ሜድያታት እውን ኣጋውሕዎ፣ ንበዓል TMH ኩላቶም እውን ተብፅሑሎም ፈትኑ። ማለት ሕጂ ብጣዕሚ ሰብ ተጋፊሕዎ ዘሎ፣ እቲ ሓገዝ ይኹን እቲ ገለ ቀሊል ነገር ኣይኮነን ዝገብሮ ዘሎ። ግን በቲ ኾነ በቲ ኾነ ዋላ ብተኻእለ መጠን፣ እቲ ሰብ ተዝባታተን ገሊኡ ናብ ገሊኡ ይሕግዝ፣ ገሊኡ ናብቲ ይሕግዝ፣ ከምኡታት ፕሮግራም እቶም ሒዞሞ ዘለዉ ሰሚዖም ከምኡ እንተገይሮም እውን ፅቡቕ ነይሮም። ግን ኣብ ሱዳን ዓብዪ ሽግር ኣሎ። ብሓፂሩ እዚ ሓደ ቀንዲ ነጥቢ ከልዕሎ ዝደለኹ። ካልኣይ ድማ፣ እዞም ኣብ ስዑድያ ዘለዉ፣ ከም ዝሰምዕዎ ዘለኹም ንኤርትራ ይወስድዎም ኣለዉ። ኣብኡ ክኣስርዎም ድዮም ክርሽንዎም ድዮም፣ ኣይፈለጥናን። በዚ እውን ተደዊሉለይ በጃኺ ብዛዕባ እዚኦም እውን ተዛረቢ፣ ዝብል መልእኽቲ መፂኡኒ። ማለት፣ ብተኻእለ መጠን እንድሕር ተኻኢሉ ሲ ናብ ካልእ ዓዲ፣ ንኢትዮጵያ ዘይኮነ ኢትዮጵያ ተኸዱ፣ ይእሰሩ ኣለዉ። በቲ እንደገና ድማ፣ ኣማሪኽናዮም ኢሎም ይፃወቱ ኣለዉ፣ ፊልም ይሰርሑ ኣለዉ፣ ስለ ዘይተዓወቱ እሳቶም። እንደገና ከዓ ትሪእዎም ኣለኹም ሕጂ ሓደሽቲ መናእሰይ ሰብሲቦም ይወስድዎም ኣለዉ ንትግራይ ማለት እዩ። ጋና ኣይተወድአን፣ ቃልሲ ሲ ጋና ኣይተወድአን። ስለዚ፣ ንሕና እቲ ኢንፎርሜሽናት፣ ብሓንቲ ሓፍትና እዩ ካብ ስዑድያ እንታይ እያ ትብል ዘላ ንሳ፣ ንሕና ሲ ኣሕዋትና ኣሕዋትና እንዳበልና እሳቶም ግን ኣብዚ ከማነይ እንዳተኣከቡ ብዙሕ ኢንፎርሜሽን እዮም ዘመሓላልፉ ዘለዉ። ናይ ብዙሓት ሰባት ኣብ ስዑድያ ዝነበሩ ቅድሚ ንኤርትራ ምኻዶም መን እዮም እቶም ኣክቲቫት ነይሮም፣ መን እዮም ዝዛረቡ ነይሮም፣ እዚ ኩሉ ምዝገባ የመሓላልፉሎም ኣለዉ። ስለዚ እቲ ትግራዋይ ክነቅሕ ኣለዎ። ሕጂ እውን ክንደሻዕ ኢና፣ ክንዛረብ ኣይፈልጥን፣ ግን፣ ሰብ ምእማን ኣብ ሰዓት እዚ እንኳን ድማ ካልእ ሲ ወላ ትግራዋይ ከማን እንታይ ዓይነት ትግራዋይ እዩ መን ይሰርሕ ዘሎ ፈሊጥካ ኢኻ ክትሰርሕ ዘለካ እምበር ንዝኾነ ሰብ ኣሚንካ ዘይኮነ ኢንፎርሜሽን ምሃብ ጽቡቕ ኣይኮነን። ኣብ ሰዓት ከዓ፣ ብዙሕ ኢንፎርሜሽን ብተፈላለየ ቴክኖሎጂ ክጥቀሙ ስለ ዝኽእሉ እዚ፣ ክነጠንቀቕ ይፈቱ። ስለዚ ንዓቶም ከዓ፣ ድምፂ ንኹኖም ብተኻእለ መጠን ንምንታይ ኢና ኣይፈልጥን እንድዒ፣ ክንሕግዞም ንኽእል። ኣነ ንባዕለይ ሓርቢቱኒ ጨኒቑኒ፣ ብጣዕሚ ጭንቀት ገይሩለይ፣ ብጣዕሚ ሕዚኖምኒ። በስ እንታይ ኢኻ እሞ ክትገብር? ኣነ እንድዒ እንታይ ኢና ክንገብር ኣይፈልጥን። ግን ድሕሪ ኩልኻ እቲ ጉዳይ ተዛሪብካሉ፣ እቲ ሰብ ብሓደ ኮይኑ ተሓሲብሉስ መፍትሒ ክመጽእ ይኽእል። እቶም ኣምባሳደራት ዘለዉ፣ እቲ ዲፕሎማሲ ርክብ ዘለዎም ምስቶም መንግስትታት ርክብ ገይሮም ሓደ ነገር መፍትሒ ከብጽሑሉ። ምኽንያቱ ብጣዕሚ ይሽገር ኣሎ። ኣብ እስር ቤት ስዑድያ ከይጸንሕ የውጽእዎ ኣለዉ። እንደገና ሕጂ ኸዓ መመኽንያታ ተሰሚዑ ተራእዩ ዘይፈልጥ ንኢትዮጵያ፣ ከይተዓልብሲ ወይዘር ተባላሽዩ ገሌልካ ንኤርትራ ይኸዱ ኣለዉ። ኤርትራ ኸዓ እንታይ ከም ዝኾኑ ፍሉጥ እዩ። ተጋሩ እንኳን ዶ ተጋሩ ዝተማኡ ዘለዉ እኳ እቶም ኤርትራውያን ንባዕሉ ትሕቲ መቃብር፣ ደፊንዎም ዘሎ ኢሳያስ ኣፈወርቂ ናሃቱ ከይተዛረቡ ናይ በዓል ወያነ፣ ክዛረቡ ይውዕሉ እዚኦም ኤርትራውያን። ብጣዕሚ እዩ ዝገርመካ። እቲ ባለ ብሓደ ጉሩፕ ነይረሲ ሓንቲ ሱዳናዊት እያ ትሓቶም ነቶም ኤርትራውያን ሲ እንታይ ኢኹም ኮንኩም ኣንቱም ተቃወምቲ ብሕልፊ ሲ ምስ ሕወሓት ኮንኩም ዘይትሰርሑ ሃገርኩም፣ ዘይተውሕሱ ኢሳያስ ኣፈወርቂ ዘይተውርድዎም ኢላ ትዛረብ ነይራ። ወይ ጉድ፣ ጉድና ተትፈልጥ ኢላ ኣነ እንታይ እሞ ክንብል፣ ብዛዕባ ናይ፣ እንታይ እዮም ዝበሃሉ ናይቶም ሪፊጅ ናይ ኤርትራውያን ሲ ኣብ ሱዳን ዘለዉ ሽግር ዘጋጥሞም ዘሎ እዩ ዝብል ነይሩ እቲ ኣርእስቲ ናይቲ ጉሩፕ። ስለዚ፣ ሓንቲ ኣክቲቪስት ሱዳናዊት እያ፣ ኖርማል መሲልዋ እቲ ናይ ትግራዋይን ናይ ኤርትራውን ዘሎ ሪሌሽንሺፕ ሰዓት እዚ ኖርማል መሲልዋ ምስኪነይቲ ከምኡ ኢላ ሓቲታ ማለት እዩ። ኣይፈለጠትን ነይራ፣ ብዙሕ ኢንፎርሜሽን ኣይፈለጠትን ነይራ፣ ፈሊጣ ሽዑ ማለት እዩ። ስለዚ፣ ከምኡ እንተዝኾኑ እቶም ኣለዉ እንዲዮም፣ ኣለዉ እንዲዮም በዓል እዚኦም ውሑዳት ሰባት፣ ተቃወምቲ ክሰርሑ ዝደልዩ ዘለዉ፣ ግን እቲ ዝበዝሕ ኢና ንሕና ንብል ዘለና፣ ናይቲ ዝበዝሕ ህዝቢ ኢና ንብል ዘለና። ንህዝቡ ዘይውሐሰ፣ ንማንም ክውሕስ ኣይኽእልን እዩ። እምበሺ፣ ንዓና እቶም ዓብዪ ሽግር ኮይኖምና ዝበሃሉ፣ እሳቶም እዮም፣ ቅድሚ ካልእ ማለት እዩ። ስለዚ ኣውሪደልኩም ኣለኹ። ንዓንቱ ሓደ ጽሑፍ ኣውሪዱ ሓደ ወዲ፣ እቶም ጽልኢ ዘለዎም ሲ ለካ ኩላቶም ኢሉ ኣውሪድዎ እሞ ኣውሪደልኩም ኣለኹ ረኣይዎ። እቲ ሜንታሊቲ፣ እቲ ኣተሓሳስባ ኣብ ኩሉ ብሓደ ሕብረተሰብ ክህሉ ከሎ ናይ ዝበዝሕ እንድሕር ኮይኑ ከምኡ እዩ። ስለዚ እቲ ትግራዋይ እንታይ እዩ? እቲ ናይ ሽግር ናይ ትግራዋይ እንደ ከንፀባረቕ ደልየ ብጣዕሚ፣ ብጣዕሚ ከም ዝተራ ይፈልጥን። ሓደ ሰብ እኮ ዋላ ኣብ ጦርነት ከማን ሓደ ጸላኢ ኣለካ፣ ሓደ ዓይነት ሽግር ኣለካ፣ እቲ ክትፈትሖ እውን ሕጂ እኮ ብጣዕሚ ኣብ ኩሉ ቅርንጫፋት እዩ ኮይኑ ዘሎ። ኣብ ኣዲስ ኣበባ ዘለዉ ብጣዕሚ እዮም ዝሽገሩ ዘለዉ። ድኳናቶም ይዓጽውሎም ኣለዉ፣ ሆቴላቶም ይዓጽውሎም ኣለዉ፣ ንብረቶም ይወስድሎም ኣለዉ። ካልእ ይትረፍ፣ ካልእ ይትረፍ፣ እዚኦም መዓልታዊ፣ ሰሪሖም ዝበልዑ ኣብ ድኳን ሰፊዩ ሰፈይቲ ሸቃጦ ወይ ድማ ሰፈይቲ ክዳንሲ ንዖም ከይተረፈ ዓፅዮምሎም ተጋሩ ስለ ዝኾኑ። እቶም ካብ ትግራይ ዝመፁ እኳ በቲ ሓደ ወገን ኣነ ብዙሕ ኣይሕዝኑንን እዮም። ንምንታይ? እንታይ ኣለዎም ነዲስ ኣበባ ዘምፅእ? እንታይ ኣለዎም ነዲስ ኣበባ ዘምፅእ? ኣብቲ ከም ሰቦም ኣብ ሜድኦም ዘይኸዱ፣ ዘይቃለሱ ሰብኡት ዘይኮኑን እዮም፣ ደቂ ተባዕትዮ ዘይኮኑን እዮም። እንታይ ኣብዚ ሰዓት እዚ ሲ ትግራይ፣ ህዝቢ ትግራይ ኣብኡ እንዳተበደለ ሲ ሓደ ሰብ ነዲስ ኣበባ ክሃድም ከሎ ኣነ ኣብ ኣዲስ ኣበባ ተበዲሉ ኢለ ኣይሕዝነንን። ወላ ትግራዋይ ይኹን ማንም ይኹን ኣይሕዝነንን። ኣይተሓዙለይ ኣይሕዝነንን። ንምንታይ? እንታይ ዝህድም ኣለዎ? እቶም ኣብኡ ዝጸንሑ፣ ኣብኡ ዝነበሩ፣ ናብራ ዝነበሮምስ ኦኬ። ምክንያቱ ካልእ ናብራ ኣይነበሮም፣ ኣብኡ ደቂ ኣዲስ ኣበባ እዮም፣ ኣብ ኣዲስ ኣበባ እዮም ዝነብሩ። እዚኦም እንተዘይወፁ እኳ ደሓን ትብል መቸም። ኣብ ትግራይ ነይሩ ነዲስ ኣበባ ሃዲሙ ዝመፀ ክድሕን ኢሉ ግን ሕጂ እናሃለ እቲ ዝኸፍአ በፂሕዎ ዘሎ። ስለዚ እንታይ ክኸውን ነይሩ ምስ ህዝቡ፣ ኣነ ህዝበይ ዝበፅሐኒ ክበፅሐኒ ሽግር የብሉን ኢሉ ደኣ እዩ ክፀንሕ ነይርዎ እምበር፣ ብሕልፊ መናእሰይ ደቂ ተባዕትዮ ኮይኖም ደቂ ኣንስትዮ እኳ ተኾናስ ደሓን ጥኑሳት ኮና ይኽእላ፣ ገለ ኮና ይኽእላ፣ ምናልባት ኣብኡ ይሕሸና ክሓልፈልና ይኽእል እዩ፣ ምናልባት እዛ ግዜ እዚኣ ስጋብ ትሓልፍ ኢለን ዝመፃ ኮና ይኽእላ። ደቂ ተባዕትዮ ግን፣ ደቂ ተባዕትዮ ኣይትሕዝኑ፣ ኣነ ኣይሕዝኑን እዮም። ብጣዕሚ መሕፈርቲ እዮም። ኣዲስ ኣበባ ሃዲሞም ዝመፁ፣ ትግራይ ኣብ ሓዊ ተጠቢሳ እንዳሃለወት ዘይጀጋኑ ጀላግድ ሕማቓት እየ ዝብሎም ኣነ እዚኣቶም። ስለዚ እዚኣቶም ተተሓሓዙ፣ ተተኣሰሩ፣ ዝገርም ነገር ኣይኮነን። ግን ብጣዕሚ ከምዚ ልብኻ ዝበልዑኻ ድማ ኣይኮኑን። ኣነ ንዓይ ናይ ካልእ ኣይብልን። ሕማቕ ክበፅሖም ደስ ኣይብለንን። ግን ንምንታይ? ምንታይ? ምክንያቱ እቲ ትግራዋይ ብትግራውነቱ ዳ እዮም ዘጥፍእዎ ዘለዉ እምበር ብካልእ ምክንያት ኣይኮነን። ስለዚ ትግራዋይ ስጋብ ዝኾንካ ውዓል ይሕደር ደኣ እምበረይ ብካልእ መንገዲ ገይሮም ከም ዝመፁኻ ክትርዳእ ይኽእል ኣለካ። እንኳን ዶ ኣብ ኢትዮጵያ ዘሎ ሲ ኣብ ወፃኢ ዘሎ ከማነይ ብዙሕ ፀገማት የጋጥሞ ኣሎ ንብዙሕ ሰብ ማለት እዩ። ኣብቲ ዘይ እንዳማቶም ዓዲ ከማነይ፣ ሓንቲ ሓፍትና ትብለኒ ኣብ ስዑድያ ኮይና፣ ሓፍታ ሓደ ኤርትራዊ ቀቲልዋ። ንምንታይ? በዚ ጉዳይ ዝመፀ ተጨቃጪቆም መፂኡ ቀቲልዋ ከይዱ ተታሒዙ መንግስቲ ስዑድያ ሒዛቶ። ግን እንታይ ይገብረለይ ኢላ። ሕሰብዎ፣ ማዕሮ ከምዚ እዩ በፂሑ ዘሎ ኣብ ሰዓት እዚ። ስለዚ፣ ሕማቅ ኩነታት እዩ ዘሎ፣ ብጣዕሚ ሕማቅ ኩነታት እዩ ዘሎ። ግን እዚ ክንብል ከለና ግን እንደገና፣ ተስፋ ክንቆርፅ ወይ ድማ፣ ኢድና ክንህብ ወይ ገለ መለ ከይመስለኩም። ኖ፣ ኖ፣ ኖ። ግን ኩሉ ግዜ ኣፕዴት ምግባር ፅቡቅ እዩ። እቲ ኩነታት ዘሎ ሕጂ እንታይ ኩነታት ከም ዘሎ ፈሊጥካ፣ ብከምኡ ተበግሶ እንታይ ዓይነት፣ እንታይ ስትራተጂ፣ ከመይ ንሰርሕ ነርና እሞ ከመይ ጌርና ሕጂ ከ እንታይ ስትራተጂ የድልየና ንኩላትና፣ ዋላ ኣብ ዲያስፖራ ዘለና ኣክቲቪስት ንኹን ዋላ ኩላትና ብከመይ መልክዕ ጌርና ኢና ሕጂ ከ ናይቲ ዝሓለፈ ግዜ ወይ ድማ ፔሪየድ ዝነበረ ግዜ ተጠቐምናሉ ብጣዕሚ ፅቡቅ ዓወት ኣምፂኡ። ኣልሓምዱሊላህ ብዙሕ ድምፂ ኮይንናዮም። ሕጂ ከብዛ ሰዓት እዚኣ ከ እንታይ ኢና ክነቕርብ ዘለና? ብከመይ መልክዕ ጌርና ኢና ክንሕግዝ ንኽእል? ብከመይ መልክዕ ጌርና ኢና ክንተሓባበር ንኽእል ኢልና ከዓ ኩሉ ግዜ ሓደ ዓይነት ኣሰራርሓ ኣይኮነን ክህልወካ ዘለዎ። ኣብቲ ቃልሲ ሓደ ዓይነት ኣተሓሳስባ እውን ክኸውን የብሉን። ክትቀያየር ትኽእል ኢኻ። ሓሳብካ እውን ክትቅይር ትኽእል ኢኻ። ንሓደ ጠቕሚ፣ ነቲ ህዝብና ጠቕሚ እንድሕር ኮይኑ ብዙሕ ነገር ሓሳብ ክትቅይር እውን ትኽእል ኢኻ። ንምንታይ? ንመታን ንሱ ክጥቀም ኢልካ ማለት እዩ። ስለዚ እዚ እዩ ዘሎ። እቲ ዓወታት ከም ዝትከታተልዎ ዘለኹም በቲ ኦፊሻል ዝመጽእ ዘሎ መንገድታት ብጣዕሚ ጽቡቕ እዩ፣ ደስ ዝብል እዩ። እሱ ኢልና ግን እቲ ስራሓውትና ክዝሕትል የብሉን፣ ክቕጽል ኣለዎ። እምበር ብጣዕሚ ሓደ ሓደ ግዜ ክትሓስቦ ከለኻ ምርር እዩ ዝብለካ፣ ናይዚ ኩሉ ናይትን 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 ጭንቀት ክትሰምዕ ከለኻ ማለት እዩ። እሳቶም እውን ሕጂ እዞም ኤርትራ ዝኸዱ ዘለኹም በጃኹም ድምፂ ኩኑና ኢሎም። ኣነ ድምፂ እዮም ሰዲዶም፣ መሊኦም ሰዲዶምለይ። ድምፂ ኩኑና። ድምፂ ዳ ንኸውን ኣለና። ብምንታይ መልክዕ ኢና ግን ክንሕግዞም? ብጣዕሚ እዩ ዝሕዝነካ። ብጣዕሚ ናይ ትግራዋይ ሲ ነዚ ኸ ኣነ 10 ግዜ ኩሉ ግዜ ንመጻኢ እውን ከምኡ ዘብለኒ ትግራዋይ ሃገር ክህልዎ ኣለዎ። ትግራዋይ ውሕስነቱ ሃገር ተሒዙ እዩ ጥራይ ዝወሓስ ድሕሪ ሕጂ። ፍጹም ትግራዋይ ሃገር ከይገበረ ንመጻኢ እውን ኣይዓርፍን እዩ። ውሉድ ወለዶ ከምኡ እንዳገበረ ክሓልፍ እዩ። ሃገሩ ሒዙ ባዕሉ ግን ናይ ባዕሉ ሃገር ሒዙ ብኸመይ መልክዕ ይፈልጥን ኣነ ብኸመይ ስትራተጂ ይፈልጥን። ግን ኣብ ሰዓት እዚ እኳ ዋላ ዳይሬክት ተዘይኮነ ከምቲ ንሳቶም ዝብልዎ ዘለዉ ትግራይ ክንጽልዋ ደልዮም ኢትዮጵያ ከፍርስዋ ደልዮም። ኢትዮጵያ ኦልሬዲ ፈሪሳ እያ። ኢትዮጵያ ካብኡ ንላዕሊ ትፈርስን እያ። ምኽንያቱ ትርእይዎም ኣለኹም ኩሎም ይባልዑ ኣለዉ ነንሕድሕዶም። ኦሮሞ ምስ ኣምሓራ ይዋግኡ ኣለዉ፣ ዓፋር ምስ ሶማል ይዋግኡ ኣለዉ። ባዕላቶም ዝደለይዎ እዩ። ትደልዮሞ ይዝንጋዓክን። እታ ሃገር ክትፈርስ ደልዮማ ነይሮም ባዕላቶም መጺኣትሎም። እምበር ትግራዋይ መፍረሲ ኣይኮነን። ትግራዋይ ሃናጺ እዩ ነይሩ። ትግራዋይ እንኳን ንዕኦም ንዓዶም ሃኒጹስ ነቶም ነጻነት ይግብኦም ኢሉ ዝኣመነሎም ህዝቢ ጸላእቱ ኮይኖም ሕጂ መጺኦም ዝቐትልዎ ዝሓርድዎ ዘለዉ ንዕኦም ከማን ተዋጊኡሎምሲ ነጻ ንኽወስዱ ኣብቂዕዎም፣ ሃገር ንኽኾኑ ኣብቂዕዎም። ምስዚ ኩሉ ግን ዘይንሳቶም እኳ ኣይከፍኡናን። ሕጂ ኣብ ሰዓት እዚ ዘይንሶም እኳ ኣይከፍኡናን። ብጣዕሚ ብጣዕሚ ጽልኢ ዘለዎም ሕቕድ ከራህያ ኣብ ዝኾነ ቦታ ኣቲኻ ኣብ ዝኾነ ሶሻል ሜድያ ኣቲኻ ክትረኽቦም ከለኻ ብጽቡቕ ዝዛረቡ ኣይትሰምዕን። ኣነ ኣይጋጠሙንን ንዓይ ኤኒወይ። ተልዮም ኣምጽኡለይ። ኣነ ግን እቶም ውሑዳት ኩሉ ግዜ ንሰምዖም ንፈልጦም በዓል በረኸት፣ በዓል ተስፎም፣ በዓል ሓደ ሓደ ተዘይኮይኖም እዚኣቶም ከኣ ምስ ኩሉ ሰብ ኣወዳዲርካ ብጣዕሚ ብውሑድ ቁጽሪ እዮም ጽቡቕ ዘረባ ትሰምዕ፣ ናይ ሰብኣውነት ዘለዎም ዘረባ ትዛረቡ። እንተኾነ ግን ብሓፈሽኡ ክትሪኦ ከለኻ ግን ብጣዕሚ ዘስደምም፣ ዘሕስብ፣ እንታይ ስለ ዝኾኑ እዮም ስጋብ ከምዚ ዝኹሉ ጽልኢ ውሽጦም ሓዲርዎም? እንታይ ኮይኖም እዮም? በቃ ይገርመካ። ምኽንያቱ ንሕናሲ ኣብ ሓደ ሕብረተሰብ ንዓና እውን እኮ ሕብረተሰብ የዕብዩና። ንምንታይ ንዓና ከምኡ ዘየምህሩና? ንምንታይ ንሕና ጽልኢት ኣብ ውሽጥና ዘይብልና? ንምንታይ ስጋብ ሕጂ ቀረባ ግዜ ንሕና ከም ናህና ናትና ኣሕዋትና ኢልና ንሓስቦም ነርና? ንምንታይ? ንምንታይ? ምኽንያቱ ማንም ትግራዋይ እዩ ከምኡ ኣተሓሳስብኡ። ኣይትረክብን ኢኻ ብዙሕ ጽልኢ ሒዙ ዝኸይድ ትግራዋይ ኣብ ውሽጡ ንኻልእ። ስለዚ ሲ መንግስቲ ኣይኮነን ኣብ ሓደ ሕብረተሰብ ዝውንን ከመይ ከም ዝስምዓካ። መንግስቲ ጥራይ ኣይኮነን። መንግስቲ ነቲ ሚሊታር ክህልዎ ይኽእል ዓቢ ጽልዋ፣ ግን እቲ ሕብረተሰብ ግን ብምሉእ ኣተሓሳስብኡ ኣብ ገዛኻ፣ ኣብ ፋሚልኻ፣ ኣዴኻ፣ ኣቦኻ፣ ቤተሰብካ እንታይ ይዛረብ? እንታይ ንሕና እውን እኮ ከምኡ እንዳተዛረቡ ተዘዕብዩና ነይሮም፣ ተንሰምዕ ነርና እኮ ከምኡ ኢና ክንከውን ነርና። መንግስቲ ይሃሉ ኣይሃሉ ብዘይግድስ። ግን ንሕና ከምኡ ኣልሓምዱሊላህ ከምኡ ዘይምዃንና ንዓና ውሽጥና ሰላም እዩ፣ ጸገም የብልናን። ግን ናይቲ ካልእ ግን ይገርመና ኣሎ። ብጣዕሚ ብጣዕሚ ሓንቲ ትብለንስ ንሕና ልክዕ ከምቶም ናይ ጸዓዱ ኣተሓሳስባ እዩ ዘለና። ኩሉ ሰብ ክኸብር ኣለዎ፣ ኩሉ ሰብ ብሃይማኖቱ ድዩ ብመሰሉ ድዩ ከም ሰብ ድዩ ጓል ኣንስተይቲ ድያ ወዲ ተባዕታይ ድዩ፣ እዚ ኢና ንሕና ተማሂርና። ኣብ ኤሮጳ ጥራይ ስለ ዝኾንና ኣይኮናን። ወላ ኩሉ ህዝቢ ትግራይ ከምኡ እዩ ተሓሳስብኡ። ኣብ ናይ ውሽጢ ዲተል ኣትዩ ናይ ሰብ ታእሽሙ ይገብርን። እምበሺ ነንሕድሕዱ እዩ ዘይሰማማዕ እቲ ትግራዋይ። ሓደ ሓደ ግዜ እንታይ እዩ ከምዚ ዓይንናስ ድዩ ወዲቕዎ ወላ እንታይ ኢኻ ትብል? ፋሚሊ ከምዚ ዓይንናስ ክበዝሐካ ከሎ ነንሕድሕድካ ሕምስምስ እንድዩ ዝኣትወካ። ከምዚ ሕጂ ብዚ ሽግር ኩነታት ብጣዕሚ ኩሉ ግዜ ሓድነት ስለ ዝገብር እዩ እምበር ኣብ መንጎ ኣትዮም ብዙሓት ስለ ዘባእስዎ ኣይለመዶም። በቃ ኩሉ ግዜ ምስ ካልእ ተጸጊዑ እዩ ዝነብር እቲ ትግራዋይ። ኣብ ሕጂ ግን እዚኣ ድሕሪ እዛ ጸገም እዚኣ ግን ተዘይተማሂሩ ግን ንህላውነቱ ዘይሓስብ ማለት እዩ። ንህላውነቱ ኣይሓስብን እዩ በቃ። እዚ ታሪኽ እዚ ክቕየር ኣለዎ፣ ኮምፕሊትሊ ክቕየር ኣለዎ በቃ። ኣነ ከምኡ እየ ዝብል። ምኽንያቱ ንናይ ባዕልና ውሕስነት ከምኡ እንዳበልካ ንሳቶም እኳ ርኢኹም ሕጂ ኣፍ ኣውፂኦም ናይ ኣምሓራ ክልል ሰሚዕኹሞ ኢኹም። ከምኡ ኢሉ ዝኹሉ ህዝቢ ንህዝቢ እንዳበለሲ ካልኦት ተሓሊቆምሲ ከምኡ ይበለን ኢሎም ተዛሪቦም ብዛዕባ ናቱ። ኣነ ገሪሙኒ። እቶም ዝሕለቁ ዘለዉ ጸላእትና ማለት እዮም። ከምኡ ይበለን ንህዝቢ ይበለን ኢሎሞ። ቪድዮ ግልጺ እንዳሃለወ ዓለም ሙሉእ ሰሚዕዎ። እዚ እንታይ እዩ? ምኽንያቱ ክፍኣት ኣኪብካ እዚ ድራማ ክትሰርሐሉ ይትኽእልን ኢኻ። ውሽጥኻ ዘየለ ነገር ንቁሩብ ግዜ ክትጻወሮ ትኽእል ኢኻ። መጠረሽቱ ግን ገንፊሉ እዩ ዝወፅእ። ስለዚ ገንፊሉ ወፂኡ ናይ ኣምሓራ ክልል ተዛረቡ ንዓና ዝገርመና ኣይኮነን። ምኽንያቱ ወላ ኣብይ ኣሕመድ እውን ንወያነ ከጥፍእ ኢሉ ክብል እንከሎ ወያነ ደልዮም ኣይኮኑን። ኩሎም ሕጂ ወላ ዘብረት ኩልኩም ወዲ እቲ ኤርትራዊ ትግረ ይዛረብ ነይሩ፣ ወያነ ይብል ነይሩ። ኩሎም ወያነ ወያነ እዮም ዝብሉ። ወያነ ማለት ግን ትግራዋይ ማለት እዩ። ትግራዋይ ወያነን ወያነ ከም ውድብ ኣይኮነን፣ ንትግራዋይ እዩ። ቀንዲ ትግራዋይ ክጠፍእ ኣሎ እዩ እቲ ዓላማ። ስለዚ እዚ ከዓ ፕሮፌሰር ምዃን ኣየድልየካን እዩ ነዚ ክርድአካ። ናይ 10 ዲግሪ ምስቃል ኣየድልየካን እዩ ነዚ ክርድአካ። ተግባር ኩሉ የርእየና ኣሎ። ብተግባሮም እንታይ ከም ዝሰርሑ ዘለዉ ህዝቢ ትግራይ ንኩሉ ህዝቢ ጸላኢ ኢሎም ኣቐሚጦሞ። ህዝቢ ትግራይ ሲ ካብ መዓስ እዩ ንመን እዩ እሞ ጸሊኡ? ንሕና እኮ ሕጂ ኢና ንዛረብ ዘለና። እዞም ህዝቢ እዚኦም ለካ ይጸልኡና እዮም። ስለዚ ንሕና ንጠንቀቕ ንብል ዘለና እምበር ካብ መዓስ እሞ ህዝቢ ትግራይ ንኻልእ ህዝቢ ጸሊኡ ዝፈልጥ? ህዝቢ ትግራይ ንኻልእ ትጸልእ ተዝኸውን ደኣ ኣብዚ ጉዳይ እዚ በጺሑ መስለኩም? ክፍኣት ተዝመሃር ነይሩ። እንታይ እንታይ ግደሰኒ ንዓይ ነታ ነብሰይ ተዝብል ነይሩ ደኣ ኣብ ከምዚ ምስ በጽሐ ነይሩ። ግን ኣልሓምዱሊላህ እቲ ጽቡቕ ምግባሩ ድማ ንዑ ኣይወጽዖን እዩ። መሲልዎም ደኣ እምበር ከምቲ ንሳቶም ብሰለስተ መዓልቲ ብ72 ሰዓት ከጥፍእዎ ኢሎም ዝሓሰቡ ኣይተመሰለሎምን፣ ኣይከውንን እዩ ኸኣ። ምኽንያቱ፣ እቲ ክፍኣት ንዓቶም ሕጂ ይበልዖም ኣሎ፣ ውሽጦም ይበልዖም ኣሎ ጸቢቑ። ነንሕድሕዶም ፍንጭልጭልጭል ይብሉ ኣለዉ፣ ጋና ስጋብ ዝፈርሱ። ምኽንያቱ ሓቂ ሓሶት መሰረት የብሉን፣ ሓሶት እግሪ የብሉን፣ ኣይቀውምን እዩ፣ ቅዋም የብሉን። ቅዋም ዘለዎ ነገር እንታይ እዩ? ኩሉ ግዜ ረቢ ዝፈትዎ ኩሉ ነገር ሓቂ። ረብል ዓለሚን ከኣ ንኩሉ ሰብ ከምኡ ኢሉ፣ ጽቡቕ ፍተዉ፣ ሰብ ኣይትበድሉ፣ ብሕማቕ ኣይትሕመዩ ከማን ተባሂልና። ኣብ ኩሉ ሃይማኖት ኣይትሕመዩ ይብለካ። ሕምየት ማለት እኮ ምስ ኣብ ድሕሪትካ ዘሎ ሰብ፣ ምኽንያቱ ክከላኸል ነብሱ ስለ ዘይክእል፣ ብዛዕባኡ ክትዛረብ እንከለኻ ብድሕሪኡ፣ መብቲ ናሃቱ ትገስስ ከም ዘለኻ ስለ ዝገልጽ እዩ። እንዲኦም ብኣና ሕጂ ሓሜት ማለት ካብቲ ዓበይቲ ዘንብታት እዩ። ንምንታይ? ተተበዲልካ ኢኻ ትዛረብ እምበር፣ ስቕ ኢልካ ብፕራይቬት ሰብ ኣይተልዕሎን ኢኻ። ሕጂ ንምንታይ እዩ እሱ ኣብቲ ቦታ ኮይኑ ስለ ዘየለ፣ ክከላኸል ነብሱ ስለ ዘይክእል፣ ክዛረብ ስለ ዘይክእል፣ ስግኡ ከም ዝበላዕካዮ እዩ ዝቑጸር። ትሓምዮ ከለኻ ስጋ ናቱ ከም ዝበላዕካ ኢኻ። ከምዚ፣ ብሓዲስ እንታይ ይብለና? ናይ ዝሞተ ስጋ ከም ዝበላዕኩም ኢኹም። ናይቲ ሰብ ኮፍ ኢልካ ብዛዕባኡ ክትሓሚ ከለኻ፣ ናይቲ ስጋ ዝሞተ ከም ዝበላዕካ እዩ ዝሕሰብ። ንምንታይ እዚ ስጋብ ክንደየናይ ንወዲ ሰብ ክብሪ ከም ዝገበረሉ እዩ ዘርእየና። እንኳን ዶ ንክትቀትሎ፣ ንክትሓርዶ፣ ንክትደፍሮ፣ ብዙሕ ነገር ክትገብርሲ ብድሕሪኻ ኮይኑ ከማነይ ወላ ብዛዕባ ናቱ ጽቡቕ ጽቡቕ ተልዕል ይፈቀደካ እዩ። ሕማቑ ክተልዕል ግን እዚ ከምዚ እኳ እዩ፣ እዚ ከምዚ እኳ እዩ ዝገብር፣ እዚ ከምዚ ዝፈጥር ክትብል ግን መብቲ ናሃቱ ከም ዝገሰስካ ስለ ዝኾነ፣ ወላ ድላይካ ተዛረብ፣ ጽባሕ ንግሆ ግን የውመል ቅያማ ጠጠው ኢልካ ምስኡ ክትተሓሳሰብ ኢኻ። ሓደ ካብቲ ፈጣሪ ዘይምሕረና ነገር እዩ። እቲ ሰብ ተዘይምሒሩካ፣ ፈጣሪ ይምሕረካን እዩ። ምኽንያቱ ጠጠው ክንብል ኢና ፍርዲ ማለት እዩ። ስለዚ ሲ፣ ማዕሮ ከምዚ ዝኣክል፣ እንዳሃበና መብቲ ናይ ኩሉ ሰብሲ እንታይ ኣምጽኦ እዚ ኩሉ ጽልኢ፣ እንታይ ኣምጽኦ እዚ ኩሉ ክወድሙ ኣለዎም፣ ክጠፍኡ ኣለዎም፣ ከም ዳይናሶር ክድምሰሱ ኣለዎም ኢልካ ዘረባ፣ እዚ እዩ ምጽእዎ ዘሎ፣ ኣብዚ ብጺሕዎ ዘሎ። ስለዚ እቲ ናይ ትግራዋይ ወሪድዎ ዘሎ ሽግር ኣብዚ ሰዓት እዚ፣ ኣብዚ ዘመን እዚ ማንም ሰብ ክርዳእ ኣይኽእልን እዩ፣ እላ ኣብታ ቦታ ናቱ ተኾይኑ። ንሕና እኮ ከም ዘሕሊፍና ኢና ኣብ ካልእ ጦርነት፣ ኖ፣ ኖ፣ ኣይኮነን። ምኽንያቱ ካልኦት ዓለማት፣ ካልኦት ህዝብታት ዝከታተሉን ዘንብቡን ዝሰምዑን ዘለዉ ብጣዕሚ እዮም እንዳሓዘኑ ዝዛረቡ። ብጣዕሚ። እዛ ሱዳናዊት ኣክቲቪስት ዝብለኩም ዘለኹ ብጣዕሚ ኣብ ህዝቢ ትግራይ ወሪድዎ ዘሎ ብጣዕሚ ንሕና ንባዕልናሲ ደሚና ኢላትኒ። ደሚና በቃ። እንኩትርማ ክንደይ ሕማቕ፣ እዚ ከም ዘይግብኦ ህዝቢ ከምዚ ክወርዶ። ከምዚ ክትሰምዕ ከለኻ እንታይ ዓይነት ሂማኒቲ ኣለዎም ማለት እዩ የርእየካ። እንታይ ዓይነት ሰባት እዮም። ደሓረይ፣ እዚኦም እንታይ ኢልካ ክትዛረቦም ብዛዕባኦም? ኩሎም፣ ሓንቲ ኣምሓረይቲ እንታይ ኢላ? TDF፣ ሓሽሽ እንዳሰተዩ እዮም ዝዕወቱ ዘለዉ እሞ ነቶም ናህና ወታደር ሓሽሽ ኣስትዩ። ማዕረ ከምዚ፣ ማዕረ ብደም ሰብ ከምዚ ገይሮም፣ ዝፃወቱ እዮም። TDF ትግራይ እኮ ይከላኸሉ እዮም ዘለዉ ነብሶም። ሰብ መፂኡ ክወሮም፣ መፂኡ ክደፍሮም፣ መፂኡ ክቐትሎም ይከላኸሉ እዮም ዘለዉ እምበር እንዳማንም መሬት ከይዶም ኣይወረሩን። ስለዚ እዚ ጦርነት እዚ ድማ ንዓኣቶም ሕጋዊ ዝኾነ ጦርነት እዩ። ብመንግስቲ ይኹን ብፈጣሪ ይኹን፣ ብመሬት ናይ ሕጊ ዓለም ይኹን ዋላ ብፈጣሪ ይኹን ብጣዕሚ ቅቡል ዝኾነ ጦርነት እዩ። ምኽንያቱ ነብስኻ ኢኻ እንኳን ዶ ሰብ እንስሳ ድሙ ወላ ደርሆ ወላ ተመን እንቋቑሓን ቆልዓን ክትቀርብ ተደሊኻ ከማነይ ከመይ ጌራ ትከላኸል ንደቃ? ስለዚ ቀሊል በደል ኣይኮነን ዝወርዶ ዘሎ ትግራዋይ። ብሳይኮሎጂ ይኹን፣ ብኢኮኖሚ ይኹን፣ ብህይወት ይኹን፣ ብንብረት ይኹን፣ ብኩሉ፣ ብኩሉ፣ ብኩሉ በቃ ዓላ ኩሉ ኣስዒዳ፣ ኩሉ፣ ኩሉ ክትሓስብዎ ከለኹም፣ ብሓደ ጸላኢ ድማ ኣይኮነን። ብሓደ ጸላኢ ተዝኾን እኮ ሓደ፣ ሓደ፣ ሓደ ኣለካ። እዚ እኮ ተዛርዮም ሲ በትን በትን ከቢቦም ሲ ንሓደ ሰብ፣ ንኣብነት ሓደ ሰብ በይኑ ይኸይድ ነይሩ ሲ ሓሙሽተ፣ ሽዱሽተ፣ ሸውዓተ ሰባት ኮይኖም ከቢቦም ቀጥቂጦም ክቐትልዎ ከለዉ ከምኡ ማለት እዩ ናይ ህዝቢ ትግራይ። ብጣዕሚ ብዘስካሕክሕ መንገዲ። ቆጺርካ ዘይውዳእ፣ ዝተገበረ ቆጺርካ ዘይውዳእ። እሞ ድማ ነዚ እንዳተገበረ እንዳሃለወሲ ብመሰጅ ክልእኹልካ ከለዉ ሰባት፣ "እስኺ እኳ ህዝቢ ተጻልኢ ኣለኺ፣ እስኺ እኳ ቁርኣንኪ ተትቐርኢ ነይርኪ።" ኣነ እሞ ምቕታል ሰብ ጌጋ እዩ ማለት ድዩ ንዓኻትኩም ዘሕጉሰኩም ኮይኑ? ኣነ ኣፈይ እንድሕር ሒዘስ ንስኻትኩም ክትሕጎሱ? ከመይ ዓይነት ፍርዲ ዘለኩም ሰባት ኢኹም? ኣነ ደኣ ጽልኢ ዝሰብኽ ተዝኸውን ደኣ ሕጂ ዲና ደኣ ጽልኢ ክንሰብኽ ዝግብኣና ነይሩ? ቀደም፣ ቀደም እዩ ነይሩ ከምኡ ክንገብር ዝግብኣና ነይሩ። ግን ከምኡ ይገበርናን። ንሕና ጸላእቲ ስብኪ፣ ናይ ጽልኢ ሰበኽቲ ኣይኮናን። ንሕና ጸገም ወሪዱና ዘሎ ብዛዕባኡ ንዛረብ፣ ብዛዕባ ጸላእትና ሳይኮሎጂ ድማ ነፍልጥ ኢና። ጸላእትና ንዓና ከመይ ከም ዝርእዩና። ጸላእትና ዝቕየሩ ጽባሕ ንግሆ ንሕና ምስ ነፋዕና፣ ንሕና ነንሕድሕድና ምስ ተኸባበርና፣ ሃገር ምስ ገበርና፣ ሕጊ ምስ ገበርና፣ ሽዑ ፈትዮም ከይፈተዉ እዮም ከኽብሩና። ክብረት ኣይትልምኖን ኢኻ ካብ ሰብ። ክብረት ተገድዶ ኢኻ ከኽብረካ። ኣነ ኣገዲደ እየ ሰብ ዘኽብረኒ ንዓይ። ንምንታይ? ብስራሐይ። ንምንታይ? በተሓሳስባይ። ንምንታይ? በተግባረይ። እምበር ኣኽብሩኒ ኢለ ዝልምነሉ ምኽንያት ኣይክህሉን እዩ። ኣኽብረኒ ኢልካዮ ሰብ ኣይኽብረካን እዩ። ሓወይ ኢልካዮ ሓውካ ኣይከውንን እዩ፣ ናይ ሓው ዘይገብር እንድሕር ኮይኑ። ስለዚስ እቲ ሳይኮሎጂ ወዲ ሰብ ከመይ ከም ዝኸይድ ክንፈልጥ ኣለና። እዚ ኩሉ ግዜ ካብ መጠን ንላዕሊ ጥዕቕ ምጥዓም ጽቡቕ ኣይኮነን። ቆልዓ እኳ ወላዲኡ ናይ ግድን ወላዲኡ ካብ ወላዲኡ ዝፈትዎ ንቆልዓ መን ድሎ እዩ? የለን እኳ እዩ። ንምንታይ ድዩ ዝቐጽዖ? ንምንታይ ይቐጽዖ? ንፉዕ ክኸውን፣ ሕማቕ ከይወጽእ፣ ስርዓት ክገብር ደይኮነን እዩ ዝቐጽዖ። እምበር መዓስ ስለ ዝጸልኦ ኣይኮነን እኳ። እንድሕር ተቐጺዑ ግን መንገዱ ፈሊጡ ክኸይድ ማለት እዩ። ስለዚ ግዴታ እዩ። ንስኻ ከም ሰብ ድማ ኣነ ናተይ ዲግኒቲ፣ ናተይ ክብረት ባዕለይ ክሕለወለይ ካብ ካልእ እንድሕር ደልየ፣ ኣነ ካብ ገደቡ ዝሓልፈኒ ሰብ ስቶፕ እየ ዝብሎ። ካብ ገደቡ ዝሓልፈኒ ኣይፈቕደሉን እየ። ካብ ገደቡ ዝሓልፍ ዘረባ ኣይፈቕደሉን እየ። ተደልየ ክጸርፎ እየ ከምቲ ዝጸርፈኒ፣ ተደልየ ከዋርዶ እየ ከምቲ ዘዋርደኒ፣ ናተይ ውሳነ እዩ ዝኸውን። ናተይ ብኸመይ መልክዕ ኣነ ክመልሶ ናተይ እዩ ዝኸውን ማለት እዩ። እቲ ዝበለጸ መንገዲ ኣነ ዝመርጾ ማለት እዩ። ኩላህና ዝተፈላለየ መልክዕ ንመርጽ ማለት እዩ። ንሕና ግን ኣብ ባህልና እውን ኣይለመድናን። ኣይለመድናን። ያኒ ኣነ ሕጂሲ ብጣዕሚ ክሓርቕ ከለኹ ኣብ ዝኾነ ባእሲ እንድሕር ባእሲ ብጣዕሚ ዝሕረቕ ባእሲ ኣሎ ኮይኑ፣ ሽዑ እምበሺ ኣነ ክዛረብ ኣይክእልን እየ። ሽዑ እምበሺ ወላ ዘረባይ ጸርፊ ይመጸኒ፣ ወላ ገለ ይመጸኒ፣ ገዲፈዮ ክኸይድ ጥራይ ዝደሊ። ዳሕራይ ግን ይጠዓስ፣ ከምዚ እኳ ብኻ ኢለ ነይረ፣ ከምዚ ብኻ ተዛሪበ ነይረ ይብል። ግን ደይ ምዝራበይ ግን የሐጉሰኒ እዩ። ምኽንያቱ እታ ሕማቕ ዘረባ ወጽያ ወጽያ እያ። ደቅና ከማነይ ኣይርስዕዎን እዮም። ክንቀጽዖም ኢልና ተዛረብናዮም ዘረባ ከይሓሰብናዮ፣ እስከ ይስምዖም እኳ ኸውን፣ ከምዚ ዓይነት ቃል ተጠቒመሲ ክወቕሰኒ ይኽእል እዩ ሓደ መዓልቲ ከይበልና ዘሕለፍናዮ፣ ሕጂ ዓብዮም ደቅና መጺኦም ምሳና ኮፍ ኢሎም ከዕልሉ ከለዉ፣ ይዝከረኪ ከም ዝገበርክኒ፣ ይዝከረኪ ከም ዝበልክኒ፣ ይዝከረኪ ከም ዘሕለፍናዮ ይብሉና እዮም። ንምንታይ? ኣይርሳዕን እዩ። እንኳን ንሕና ዘለኣለም ሓደ ብምሉእ፣ ዳርጋ ብምሉእ ሕብረተሰብ፣ ንሓደ ሙሉእ ሕብረተሰብ እንዳናሸወ፣ እንዳናኣሰ፣ እንታይ እሞ ዘይበለ፣ ጀነሬሽን ኣፍተር ጀነሬሽን፣ ትውልዲ ድሕሪ ትውልዲ፣ ድሕሪ ትውልዲ፣ ኩሉ እቲ ሓደ ነቲ ሓደ የረክቦ። ከምኡ እንዳበለ ዝሓለፈ ማለት እዩ። ስለዚ ዝገርም ኣይኮነን ከምዚ ሕጂ ተረኺቡ ዘሎ። ግን ትግራዋይ ድማ እቲ ሽግር ዘበጽሖ ድማ የጠንክሮ ደኣ እምበር ኣይቀትሎን እዩ። እቲ ሽግር ዝመጸና፣ ኩሉ ግዜ ዝመጸና፣ ዋላ ኣብ ህይወትና ሓደ ብዙሕ ሽግር ዘሕለፈ ሰብ እዩ ጠንካራ ዝኸውን። ክነግረኩም፣ ሰይካ ኣይኮንካን ትጥንክር። ብሓደ ለይትን መዓልትን ኣይኮንካን ኮንፊደንስ ዝመጸካ። ክንደይ ኣሕሊፍካ፣ ክንደይ በኺኻ፣ ክንደይ ሓዚንካ፣ ክንደይ ካብቲ ሽግራት ተማሂርካ ኢኻ እንዳጠንከርካ፣ እንዳጠንከርካ። ልክዕ ከምዚ ወርቂ፣ ወርቂ ስቕ ኢሉ ኣይኮነን ወርቂ ዝኸውን። ኣብ ክንደይ ሓዊ ኣትዩ፣ ክንደይ ተቢሉ፣ ክንደይ ተጻርዩ፣ ክንደይ ወርቂ ዝኸውን እኮ እምኒ እኮ እዩ። ክንሪኦ እንከለና እኮ ወርቂ መጀመርታ እምኒ እዩ፣ ሓመድ እዩ ዝመስል። ተጻርዩ፣ ተጻርዩ ግን ሕማቑ ከይዱ እቲ ፒውር ዝኾነ ወርቂ ክወጽእ እንከሎ፣ ከምኡ እዩ ድማ ወዲ ሰብ። በቲ ዘሕልፎ ሽግር፣ እንታይ ዓይነት ሽግር ኣሕሊፉ፣ እንታይ ዓይነት ኣተሓሳስባ ይህቦ፣ እንታይ ዓይነት ልቦና ይህቦ፣ ስነ ልቦና ይህቦ፣ እንታይ ዓይነት እምበር፣ ንሕና ህዝቢ ትግራይ ብምሉኡ ብዙሕ ሽግር ካብ ቀደም ስለ ዘሕለፈ እዩ ከምዚ ዓይነት ፐርሰናሊቲ ወይ ድማ ከምዚ ዓይነት ናይ ሰብኣውነት ዘለዎ ኣተሓሳስባ ሒዙ ወጺኡ። ግን ይውጽዖ ኣሎ። ብጣዕሚ ድማ ይውጽዖ ኣሎ። ምኽንያቱ ምስ ሸያጢን ዝኾኑ ህዝቢ ኢና ንነብር ዘለና። ሰባት ዘይኮኑሲ ሸያጢን። ሸይጣን፣ ናይ ሸይጣን ኣተሓሳስባ፣ ሸይጣንሲ ኮፍ ኢሉ ንዓኣቶም ይሪኦም። ሸይጣን ስራሕ የብሉን ኣብዚ ሰዓት እዚ። ምኽንያቱ እቶም ደቂ ሰባት ሸያጢን ኮይኖም። ድማ ኣብ ቁርኣን ከምኡ እዩ ዝብለና። ንሕና ክልተ ሙዓውዘተን ዝበሃል ኣሎ ንቐርአን፣ ቁል ኣዑዙ ብረቢል ፈለቅ፣ من شر ما خلق، ومن شر غاسق إذا وقب، ومن شر النفاثات في العقد، ومن شر حاسد إذا حسد። እዚኦም ርኢኹም፣ ብዛዕባ እዞም ጠንቆልቲ፣ ፈውሲ ዝገብሩልካ፣ ዝሕስዱኻ፣ ሓሳዳት፣ ካብቶም ሓሳዳት ኣድሕነኒ እንዳበልና ኢና ኩሉ ግዜ ንቐርእ። ካብ ሓሳድ፣ ካብ ዓይነ ናስ ኣድሕነና። ምኽንያቱ ከም ሓሳዳት ዝኸፍእ ጽልኢ የለን። እሱ እቲ ዝዓበየ ጽልኢ። من شر حاسد إذا حسد። ካብቲ ሕማቕ ካብኡ የድሕነና፣ ካብ ሓሳድ ክሕስደካ ከሎ። ሓሳድ ተኾይኑ ብኩሉ ነገር ክሕስደካ ይኽእል እዩ። እዚ ሓደ። ስለዚ እታ ሓንቲ ሱረት ናስ ትበሃል ከዓ፣ እቲኣ ሱረት ፈለቅ እያ ትበሃል። ፈለቅ ማለት ከምዚ ብትግርኛ እንታይ ማለት እዩ? ያዕኒ ከምዚ ተቐዲዱ ዝወፅእ ወይ ድማ ከምዚ ፈለቅ፣ ከምዚ በርቂ ዓይነት ኮይኑ ዝወፅእ ፈለቅ ይበሃል። ኣናስ ከዓ ሰብ፣ ደቂ ሰባት ማለት እያ። قل أعوذ برب الناس፣ ድሕሪ بسم الله الرحمن الرحيم ማለት እዩ። قل أعوذ برب الناس، ملك الناس، إله الناس، من شر الوسواس الخناس። ኢኹም ካብዚ ኩሉ ናይ ፈጣሪ ኣድሕነና፣ ፈጣሪ ናይ ኩላህና ንጉስ ዝኾነ ጎይታ፣ قل أعوذ برب الناس، ملك الناس ዝበሃል፣ إله الناس ናይ ኩሉ ሰብ ፈጣሪ፣ من شر الوسواس الخناس፣ ኣብ ውሽጥና ኮይኑ ሸይጣን ዘጠራጥረና፣ ሕማቕ ስርሑ ዝብለና ሓደ ካብኡ ድሕነና። من شر الوسواس الخناس الذي يوسوس في صدور الناس። ነዚ ኩሉ ሰብ ኣብ ውሽጢ ኣትዩ ውሽጥኻ ዘጠራጥረካ ማለት እዩ። ሕማቕ ግበር ዝብለካ፣ ናብ ክፉእ ዝመርሐካ፣ መስተ ስተ፣ ሰብ ቅተል፣ ከምዚ ግበር ዝብለካ ማለት እዩ። ኣብ ውሽጥና ኣሎ ሓደ። ንኩላትና፣ ናይ ኩላትና ነናህና ሸይጣን ኣለና። ሓደ እዚ ማለት እዩ። ደሓር ከዓ الذي يوسوس في صدور الناس من الجنة والناس። መን እዮም እዚኣቶም? ካብቶም ኣግናንን፣ ካብቶም ኣጅናን ኣለዉ ከምኡ ዝገብሩ። እንደገና ከዓ ደቂ ሰባት። من الجنة والناس። والناس ማለት ደቂ ሰባት እዮም። ልክዕ ሸያጢን። በቃ ናይ ሸይጣን ስራሕ ዝሰርሑ እዚኣቶም። ካብዚኦም أعوذ بالله ኢልካዮም ከማን ዘይሃድሙ። ምሳኻ ለይትን ቀትርን ዝኾኑ እዚኣቶም ሕማቕ ሰባት፣ ሸይጣን ዝገብሮ ስራሕ ዝገብሩ እዚኣቶም እዮም ድማ ዘውቲሮም ዘለዉ ብዛ ዓለምና ሕጂ ብሰዓት እዚ። እዚኦም እዮም ማለት ኩሉ ግዜ ሕማቕን ጽቡቕን ብሓደ እንዲ ዝኸይድ። ኣብ ሰዓት እዚ ግን እቲ ሕማቕ ክዕብልል ከሎ ነቲ ጽቡቕ ብጣዕሚ ዘፍርሕ ግዜ ከም ዝበጻሕና እዩ ዘርእየካ። ብሓፈሽኡ እንታይ እዩ ክኸውን ዝግባእ? እቲ ዝበዝሕ ጽቡቕ ዝገብር፣ ውሕድ ድማ ሕማቕ ዝገብር ኖርማል እዩ። ኣብ ሰዓት እዚ ግን የለን። ጽቡቕ ዝገብር ተሰሚዕኻ ትስንብድ፣ ትድነቕ። ዋው፣ ከምዚ ዓይነት ሰብ ይገብር፣ ከምዚ ዓይነት ሰብ ይሕግዝ፣ ከምዚ ዓይነት ኣተሓሳስባ ኣለዎ፣ ኩላህና ንስንብድ። ዋው፣ ጦርነት ከምዚ ገይሩ ሕማቕ እዩ ዝብል ተሰሚዕኻ ሰብ ትሕጎስ ብጣዕሚ። ንምንታይ? እቲ ዝበዝሕ ካልእ ሕማቕ እዩ ክዛረብ ዝውዕል ዘሎ። ኣሰይ ኮኑ ጽቡቕ ኮኑ እዩ ዝብል ዘሎ ያ። ወዲ ሰብ ከማኻ፣ ወዲ ሰብ ከማኻ። ስለዚ ካብታ ክፉእ ዝገብሩኻ፣ ክፉእ ዝምህሩኻ እንዲ ኮይኑ ዘሎ፣ እቲ ትግራዋይ ብተኻእለ መጠን ኣብ ከምዚ ዓይነት ግዜ ስለ በጺሕና ዘለና ክጥንቀቕ ኣለዎ ብሓጺሩ። ስለዚ እዚኣ ክብለኩም ደልየ፣ መልእኽቲ ንኩሉ ሰብ ኣብጽሑሉ። እንታይ ኢኹም ጽሒፍኩም ዘለኹም እስኪ ክሪኦ። ድሕር ኣድላይ መልሲ ዘድሊ ኮይኑ። ዓረብኛ ጽሒፉ ሓሊፉኒ። ኦኬ። እንታይ ኢሉ? كل من يقف بجانب ወያነ ما عندهم أصل ولا وطن. يا زين، تقعد تكتب شنو؟ እንታይ ገደሰኩም? እንታይ ገደሰካ? እንታይ ገደሰካ ብዛዕባ ወያነ? እንታይ ይምልከተካ ንዓኻ? ወያነ ንዓና ይምልከተና። ወያነ ንሕና ኢና። ተረዲእካ? ስለዚ ንሕና ምስ ወያነ ጠጠው ንበል፣ ምስ ወያነ ጠጠው ኣይንበል። ንስኻ ናብ ኢሳያስ ኪድ። ኢሳያስ ዝገብሮ ዘሎ ተደሊኻ እንታይ ሽሙ ግበር። ግን ኢሳያስ ፈቲኻዮ ዘለኻ ኣብ ሰዓት እዚ ንህዝቢ ትግራይ ስለ ከጥፍአ ስለ ዘበልካ ኢኻ። ንሕና ግን ህዝቢ ትግራይ ብምሉእ ወያናይ እዩ። ወያናይ ማለት ድማ ተቓላሳይ ማለት እዩ። ሓራናይ ማለት እዩ። ኩላህና ወያነ ኢና፣ ክትፈልጡ ዘለኩም። ወያነ ኢና። ብምሉእ ህዝቢ ትግራይ ወያነ እዩ። ስለዚ እንድሕር ርኢኹሞ ኣብቲ ታሪኹ ወያነ ካብ ዝመጽእ እቲ ታሪኹ ብምሉኡ ናይ ወየንቲ ታሪኽ እዩ ዘለዎ። ስለዚ ፈቲኹም ኣይፈተኹም ትግራዋይ ማለት ወያናይ ማለት እዩ። ሕጂ እውን ጽልእዋ፣ ዳሕራይ እውን ጽልእዋ፣ ሕጂ እውን ፍተውዋ፣ ሕጂ እውን ብመጻኢ እውን ጽልእዋ ናትኩም ጉዳይ እዩ። ንዓና ዝምልከተና ኣይኮነን። ንስኻትኩም ትግራዋይ ምዃን ጥራይ እዩ ጽልኢትኩም። ወያናይ ኣይኮነ ወላ ገለ ኣይኮነ። መመኽንያታ ግን ወያነ ተጠቒምኩምሉ። ንስኻትኩም ይኹኑ ወላ ኣምሓሩ ይኹኑ ወላ እዚኦም ጸላእቲ ይኹኑ፣ መመኽንያታ ተጠቐምሉ እንታይ እዮም? ወያነ ኢልና ኢና ክነጥፍኦም ንኽእል። ምኽንያቱ ትግራዋይ እንድሕር ኢልኩም ቁርብትለይ ክዕዘበኩም ሰብ ስለ ዝኽእል እንድዩ። ሕጂ TPLF ድማ ናይ ህዝቢ ትግራይ TPLF ዋና እንታይ ሽሙ እዩ፣ ፓርቲ እዩ፣ መሪሕነት ዘለዎ፣ ህዝቢ ትግራይ ድማ መሪፅዎ እዩ። ስለዚ ፈቲኹም ኣይፈተኹም TPLF ክህሉ እዩ። ካልኦት ውድባት ኣለዋ፣ በዓል ባይቶና፣ በዓል ነፃነት፣ በዓል ገለ፣ ሳልሳይ ወያነ፣ ሳልሳይ ወያነ ከማን ኣሎ እዩ። ስለዚ ኣብ ትግራይ ስጋብ ክንደየናይ እቲ ፖለቲክኡ ከማን ከም ዝማዕበለ ኢኹም ክትዕዘቡ ዘለኩም። ንስኻትኩም እኮ 30 ዓመት ሓደ ብሓደ ሓንጎል ሰብ ኣይትኸዱ ኢኹም። ሓደ ኢሳያስ፣ ሓደ ንኩልኩም ከምዚ ገይሩ ዘሽከርክረኩም ዘሎ ማለት እዩ። ስለዚ ንስኻትኩም ኣብኡ ዲክታቶር ደስ ይብለኩም ይትፈትዉ ኢኹም፣ ተቐበልዎ። ወላ 1000 ዓመት ይቀመጠልኩም፣ ንዓና ኣይምልከተናን እዩ። ጥራይ ረሓቁልና፣ ንዕኡ ንስኻትኩም ንሒዝኩም ጥራይ ረሓቁልና። በስ ካልእ ኣይንደሊና። ኣማ ወያነ ደጊፉ ይደገፈ፣ ንስኻትኩም ወነንቲ ይኮንኩምን። ከም ድላዩ ሰብ ክመርጽ እዩ። ንስኻትኩም TPLF ካብ ትብሉ፣ ህወሓት ከተጸልሙ ካብ ትጅምሩ፣ ዝገርመኩም ዘይሕጂ እኳ ህወሓትሲ ኣባላታ ኣይበዝሐን። ሕጂ እንደገና ተሓድሻ፣ እንደገና ኣባላታ በዚሑ፣ እንደገና TDF ኮይና መጺኣ ርኢኹማ። ስለዚ ወያነ ናይ ህዝቢ ትግራይ ስለ ዝኾነ ባዕሉ መራጺ፣ ባዕሉ ወናኒ፣ ባዕሉ ነቃፊ፣ ክነቕፎም ተደልዩ እውን ባዕሉ ህዝቢ ትግራይ እዩ ዝነቕፎ። ህወሓት ደቂ ትግራይ እዮም፣ ወያነ ደቂ ትግራይ እዮም። ስለዚ ንሕና ድማ ብኦም ዝመጽእ ከዓኒ ኣይንድግፎን ኢና። ማንም ይኹን ማንም ይኹን ክትፈልጡ ዘለኩም። ደቂ ትግራይ ስጋብ ዝኾኑ ማንም ትግራዋይ ብሕማቕ ክለዓል ኣይንደልና። ባዕልና ድላይና ንበሎም፣ ንዓኻትኩም ዝምልከተኩም ግን ኣይኮነን። ንስኹም ናይ ባዕልኹም ናይ ሃገርኩም ፖለቲካኹም ግበሩ። ስለዚ መምኽኔታ ኣድጊ ሞይታ እንዲ ዝበሃል፣ ከምኡ መምኽኔታ ጌርኩም ንህዝቢ ትግራይ ከም ዘጽነትኩሞ ትፈልጡ ኢኹም። ስለዚ ወያነ ከምቲ ንስኻትኩም ተኽፍእዎ ኣይኮነን። ንዲክታተር እኳ ዝደገፍኩም ሲ ወያነ እንታይ ኣትወኩም? ወያነ ሓያል ስለ ዝኾነ ኢኹም ዘይትፈትዋ። ንሕና ኸዓ ሓያላት ኢና ንፈቱ። ኣነ ብወገነይ ሰነፍ ኣይፈቱን እየ። ሓያል ስጋብ ዝኾኑ ንሳቶም፣ ህወሓት ሓያላት ስጋብ ዝኾኑ ብወገን ሓያላት ኢና ንኸውን ንሕና ኸዓ። ስለዚ ይምረረኩም፣ ቃሕ ይበልኩም፣ ንስኻትኩም ወነንቲ ናይ ሰብ ኣይኮንኩም። ኩሉ ዋሕድ ዓቕሉ ፍራሱ የዕረፍ ካላሱ። ሰብ፣ ኩሉ ሰብ ሓንጎሉ ብርእሲ ኣለዎ። ድላዩ ክመርጽ መብቲ እዩ። ድላዩ ክውንን መብቲ እዩ። ኣየናይ ጥዕሞ፣ ኣብቲ ጎኑ ዝጥዕሞ እዩ ዝድቅስ። ኩሉ ዋሕድ ይናም ዓለ ልጀንብ ሊ ይረይሕ ይብሉ። ንስኻትኩም በየን ጎኒ ክትድቅሱ ደሊኹም ደቅሱ፣ ንሕና ኸዓ በቲ ዝጥዕመና ጎኒ ክንድቅስ ኢና። ስለዚ ወያነ ማለት ደቂ ትግራይ እዮም፣ ህወሓት ደቂ ትግራይ እዮም፣ ነፃነት ደቂ ትግራይ እዮም፣ ባይቶና ደቂ ትግራይ እዮም። ንሕና ሕጂ ንትግራይ ዝሓስቡ ጥራይ ኢና ንመጻኢ። ንኤርትራ፣ ኤርትራውያን ዝሓስቡ ዝበሃሉ ሰባት ወላ ተጋሩ ተኾይኖም ክንቃወሞም ኢና ክትፈልጡ ዘለኩም። ይኣኽለኩም፣ ናትኩም ዘመን፣ ናትኩም ዕድል ዝህብኹም ዝነበሩ ሓሊፉ እዩ፣ ተወዲኡ እዩ። እቶም ስደተኛታት ኣብ ትግራይ ዘለዉ ከማነይ ቀልጢፎም ብሰላም ናብቲ ዝግብኦም ቦታ ከብጽሕዎም ኢና ንሕና ንላወቦም። ኣይንደልን። ኣብ ትግራይ ላ ስደተኛ ኤርትራዊ ወላ ካልእ ኣብኡ ክጸንሕ የብሉን። ወላ እቲ መሬት እውን ነቲ ቦታ ሒዞሞ ዘለዉ ንስኻትኩም ኣይመስገንኩሞምን እኳ። ንገንዘቦም ኢሎም እዮም እትዮምና ኢኹም ኢልኩሞም። ስለዚ ከውጽኡኹም ከማን ይግብኦም። ኣውጺኦም እቲ መሬት ኣብኡ ዘሎ ነቲ ትግራዋይ ሓሪሱ ክበልዓሉ እዩ። እቲ ናይ ሙዓስከር ተቐሚጦምሉ ዘለዉ ከምቲ ግቡእ ብሰላም ይኺዱ። እንዲኦም ቀቲልኩሞም ኢልኩም ከማናይ ኣውሪኹምሎም። ቀቲሎሞም ኢልኩም ኣውሪኹምሎም። ብጣዕሚ ትገርሙ ህዝቢ ኢኹም። ስለዚ መትሓዚ የብልኩምን። እንኳን ዶ ጽቡቕ ተገይሩልኩም፣ እንኳን ዶ ጽቡቕ ዘይተገበረልኩም፣ ጽቡቕ ተገይሩልኩም ወዮ፣ ሕማቕ ገይሩልኩም ወዮ፣ መለስ ዝገበረና እንዳበልኩም ኩሉ ግዜ ዘለኣለም ወቐሳ። ምሳኻትኩም ደንብን ወላሂ እብለኩም ኣለኹ፣ ኣነ ተዝፈቕዱለይ ነይሮም፣ እንታይ እሞ፣ እዚኣ ናይ በርሊን መንድቕ ኩሉ ግዜ ብጣዕሚ እሳ እያ ትዝከረኒ። እሳ ተዋጸና ነይራ። ግን እቶም ጥዑያት ሓደ ሓደ ሰባት ዘለዉ ድማ ንሕና ጎራብቲ ኮይንና ብሰላም ክንነብር ንኽእሉ ዝብሉ ከዓ ኣለዉ ስለ ዝኾኑ፣ ያ። ስለዚ ሲ ሕጂ እውን ሽግሩ ክዋጻእ ባዕሉ ትግራዋይ ተትርሕቕሉ ከመይ ጽቡቕ ነይሩ መስለኩም? ርሕቕ ተትብሉ ስኻትኩም ከመይ ጽቡቕ ነይሩ? ማለት ሲ ኣብቲ ሽግርካ እንደገና ስኻትኩም ኣብኡ ክትዓስልዎ ከለኹም ግን እሱ እዩ እቲ ሽግር። ነየናይ ይኽእሎ? ኣነ እኳ ብጣዕሚ በቃ ብዝኸድካዮ፣ ኣብ ዝኸድካዮ ተኣተኻ፣ ኣብ ዝኸድካዮ ዘረባ ተሰማዕኻ፣ ናትኩም ክፉእ ዘረባ ለይትን ቀትርን ክንሰምዕ ከፊኡና በቃ። ልብና ሓቢጡ። ግን ክሓልፍ እዩ። ዘይሓልፍ ከይመስለኩም። ንስኻትኩም ግን ክንደይ ሕማቕ ትርፊ ኢኹም ተትርፉ ዘለኹም። ስለዚ እወ፣ TDF ጀጋኑ ርኢኹም፣ ህወሓት ተደምሲሳ፣ ህወሓት ጠፊኣ፣ ቀብሪ ትገብሩላ ዝነበርኩም ሰባት ኣበይ ኣለኹም ሕጂ? የለን፣ የለን። እምበኣርከስ ህወሓት ኣይጠፍእ፣ ትግራዋይ ኣይጠፍእ፣ ወያነ ኣይጠፍእ። ክጠፍእ ዝደለየ ንባዕሉ ይጥፋእ ደኣ እምበር ኣየጥፍእን እዩ፣ ማንም ኣየጥፍእን እዩ። ሓደ ውድብ ስለ ተጋገየ ኢልካ ዋላ ጌጋ እንተሃለዎ ይጥፋእ ኣይትብሎን ኢኻ። እንኳን ዶ ንዖምሲ ኣብይ ኣሕመድ እዚ ሕማቕ ሽጋራም፣ እዚ ደንቆሮ ዲክታቶር ህዝቢ ትግራይ ተቐቢልዎ እዩ። እልል ኢሉ እዩ ተቐቢልዎ ነይሩ። እልል ኢሉ እዩ ተቐቢልዎ። ባዕሉ ምስ ዘይበኣስ ተባኢሱ እዩ ኣብዚ ሕጂ በፂሑ ዘሎ። ትማሊ ኖቤል ፕራይዝ ዝሃብዎ ከመይ ጌርና ነዚ ሂብናዮ ኢሎም በዓል ኖርወይ ስጋብ ኣብ ሽግር ዝኣትዉ ብኡ ሰበብ እዮም ኮይኖም ዘለዉ። ስለዚ ንርእሱ ክጥዕሞ ተዝደሊ ነይሩ ምስ ህዝቢ ትግራይ ዘባእስ ኣይነበሮን። ድማ ምስ ህዝቢ ትግራይ ከም ምዃኑ ናይ ኣምሓራይ ክልል፣ ናይ ኣማራ ክልል ተዛረቦ ሰሚዕኹም ኢኹም። ህዝቢ ትግራይ ንህዝቢ ኦሮሞ ጸላኢ እዩ፣ ንህዝቢ ጋምቤላ ጸላኢ እዩ፣ ንህዝቢ ኣምሓራ ጸላኢ እዩ፣ ንህዝቢ ሶማል ጸላኢ እዩ ኢሉ ተዛሪቦም። ስለዚ እቲ ናይ ልቦም ደኣ እዮም ዝዛረቡ ዘለዉ እምበር ወሪድዎ ትግራዋይ ደኣ ናይ ካልኦት ህዝቢ ጸላኢ ተዝኸውን ደኣ 27 ዓመት ንዓና ደሓን ይትረፈና፣ ንሶም ይጥዓሞም። ኣንቱም ገለ እንተበልዎም እቶም ናህና ከማነይ ደሓን ንስኹም ደቂ ዓዲ እንዲኹም ተጸመሙ እንዳተባሃለ። ከምዚ ሕጂ ኣብ መርዓ ንኣብነትሲ መርዓኻ እንድሕር ኮይኑ ነጋይሽ ኢኻ ንቐደም ተብልዕ። ሃቡና እንተበልካዮም ዋእ እስኹም ደኣ ጽንሑ እንዶኒ ንቐደም ጋይሽ ይብልዑ። ንሕና ተረፍ ክንበልዕ እዩ ዝበሃል። ከምኡ እዩ እቲ ንቡር። ከምኡ እዩ ነቢሩ ትግራዋይ። በገዛ ዓዱ፣ በገዛ ኢትዮጵያዊ እንዳተባሃለ ከም ጋሻ እዩ ነቢሩ። ብዙሕ ጠቕሚ ዝተጠቐሞ የብሉን ትግራዋይ። ካልኦት ተጠቐምሉ ይበዝሕ። ካልኦት ዝሃፍተምሉ ኣብዚ 27 ይበዝሕ። ግን ምስዚ ኩሉ ካሕዳማት ከየመስገኑ። ስለዚ ትግራዋይ ሕጂ መጀመርታ ክርኢ ዘሎ ነብሱ እዩ። በቃ ቀዳመይቲ ከቐምጣ ዘሎ ነብሱ እያ። ቀደም ነብስኻ ተቐምጥ። ንዓይ ተጥዒምኒ እዩ ከኣ ኣነ ካልእ ከጥዕም ዝኽእል። ኣነ እንዳኸፈአኒ ንኻልእ ከጥዕም ኣይደልን እየ። እዚ ሳይኮሎጂ እዚ ግደፍዎ። ወላ ኣደ ንባዕላ ንደቀይ ይጥዓሞም ኢላ ንነብሳ ተኽፍእ፣ ጽባሕ ንግሆ ንዓ እዮም ዝድርብዋ ደቃ። ርኢናዮ ኢና ብተመክሮ። እተን ደርብየንኦም ዝኸዳ ዝነበራ፣ ነብሰን ዝሓልያ ዝነበራ ኣዴታት ንዓኣተን እየን ዘኽብርወን። ምኽንያቱ ሳይኮሎጂ ከምኡ እዩ። ቀዳምነት ነብሳ ስለ ዘየቐመጠት እታ ኣደ፣ ንዕኦም ክትብል ደፋእፋእፋእ ክትብል ክንደይ ነገር ትገብረሎም ዝነበረት፣ በቃ ከም ትሑዝ ገይሮሞ። ስለዚ ከምቲ ግቡእ ኣይመልሱን። ምኽንያቱ ወሰድቲ ጥራይ እዮም፣ ተቐበልቲ ጥራይ እዮም። ይቕበሉ፣ ይቕበሉ፣ ይቕበሉ ነይሮም። ምኽንያቱ ካብኣቶም ሃቡኒ ኢላ ኣይትሓትትን ነይራ። ልክዕ ኣብ ፈጣሪ ኣይትስእኖን እያ። ብፈጣሪ ትስእኖን ኢኻ። ዝኾነ ጽቡቕ ስራሕ ብፈጣሪ ትስእኖን። ኣብዛ ዓለም ግን ኣይትረኽቦን ኢኻ። እተን ንነብሰን ዝፈትዋ ግን ንዕአን ብጣዕሚ ብደንቢ ገይሮም እዮም ዘኽብርወን ደቀን። ምኽንያቱ ገደብ ሓሊኻ ስለ ትኸይድ። ንኣነ እውን ክጥዕመኒ ኣለዎ፣ ንስኻ እውን ይጥዓመካ ኢላ ስለ ትኸይድ። ኣነ እንዳኸፍአኒ ንዕኡ ይጥዓሞ ግን እዚ ጌጋ ዝኾነ ሳይኮሎጂ እዩ። ኣየኽብረካን እዩ እቲ ሰብ። ላ ሰብኣይካ፣ ወላ ውላድካ፣ ወላ ጎረቤትካ፣ ወላ መሓዙትካ፣ ወላ ሓደ ኣየኽብረካን። እዚ ክብል ከለኹ ድማ ኤጎ ክትከውን ማለት ኣይኮንኩን። ካልእ ድማ ተርጒምኩም ከይተቕርብዎ፣ ነብስኻ ፍቶ ማለት ሲ ስእልካ ኣነ ኣንነት ንዓይ ይጥዓመኒ ጥራይ ዘይኮነ፣ ኩሉ ኣሎ፣ ሕጊ ኣለዎ። በብሕጊ ጌርካ ተቐምጦ። እቲ ኣነ ንኣብነት ንዓይ ዘይጸገብኩ ንኻልእ ሰብ እንዳሃብኩ እንዳጠመየኒ እንዳሃለወ ትኽክል ኣይኮነን። ኣነ ምጸገብኩ፣ ግን ኣጸቢቐ ከይጸገብኩ ንኻልእ ሰብ ድማ ይጥዓሞ ኢለ እንተሃብኩ ድማ ጽቡቕ ማለት እዩ። ብሕልፊ ንፈጣሪ፣ ንረቢ፣ ንሊላህ ኢልካ ትገብሮ ስራሕ ትኸስሮ ነገር የብልካን። ንሰብ ኢልካ ትገብሮ ስራሕ እዩ ክሳራ ዝኸውን መጠረሽትኡ። እሞ ከየንውሐልኩም፣ ተረዳዲእና ዶ? ተሰማሚዕና ዶ? እወ፣ ኣብዚ ገዛ ዘለዉ ኤርትራውያን እንታይ ፈይጥና ኣለዎም? ይኣትዉ ኣለዉ እምበረ። ኣብ ዘይገዝኦም ከይዶም ይኣትዉ፣ ኣብ ዘይዓዶም ከይዶም ይወሩ፣ ኣብ ዘይጉዳዮም ኣትዮም ይጻረፉ። ንምንታይ ኢለ ብዛዕባ ዲን ዝዛረበካ? ብዛዕባ ምንታይ ድየ ዝዛረብ ዘለኹ? እዚ ዲን ደይኮነን እዩ። ሰብ ኣይትቕተሉ ዲን ደይኮነን እዩ። ኣንታ ሓወይ፣ እንታይ ኢለ ብዛዕባ ዲን ዝዛረበካ? ዲን ደይኮነን እዩ። ሰብ ኣይትቕተሉ ማለት ዲን ኣይኮነን? يا السلام عليكم، ليش ما تتكلمي في الدين؟ بس رحنا إيش؟ رحنا بالسلامة، سياسة ما حلو، ما حلو عليكي. أنت مالك؟ እንታይ ገደሰካ? እንታይ ገደሰካ? ንዓኻ ዝጥዕመካ ዘረባ ስለ ዘይኮነ፣ ሓቂ ስለ ተዛረብኩ ዲኻ ኣየጥዕመልክን? ኣይጥዓም። ንዓኻ፣ እስኻ ክትምስክረለይ ድየ ኣነ ዝዛረብ ዘለኹ? ንስኻ ኤርትራዊ ብዛዕባይ ጽቡቕ ክትምስክረለይ? ኣበደን፣ ዘበት። ካባኻትኩም ሓንቲ ጽቡቕ ዝሪኦ ጽበ የብለይን። ኣነ ክነግረኩም ተዓዚበኩም እኳ እየ። ኣብ ናይ ዝሓለፈ ናይ ዓመት ጦርነት ናይ ፌስቡክ ኤርትራውያን እንታይ ከም ዝገበርኩም ኩሉ ከየጠቓለልኩ ማለት እዮም፣ ውሕዳት ኣልዒልካ። ኣብ ናይ ሃይማኖታት ጻረፍዎ ዝነበሩ በዓል ኢድሪስ ግዜ ርኢናኩም ኢና፣ ተዓዚብናኩም ኢና። ኣብ ናይ ካልእ ተዓዚብናኩም ኢና። ሽዑ ትሒዝኩም ኢኹም ኣንታ ዓጋመ ኢልኩም ዘረባ ዝጀመርኩም፣ ጸርፊ ዝጀመርኩም። ስለዚ እስኻ ካባይ ዲን ክትመሃር ደሊኻ፣ መዓት ሸኻት ኣለውኻ እንድዮም ናትካ፣ ኪድ ናብኦም ተመሃር። ካብቶም ኤርትራውያን ሸኻት ዘለዉ ካብኦም ኬድካ ተመሃር። ስለዚ ኣነ ኸኣ ካብ ዲነይ ወጻኹን። ንዓይ እዚ ሓደ ካብቲ ኣገዳሲ ካብ ዲነይ እዩ። ንዓኻትኩም ኣይፈልጥን። ንዓይ ግን ኣገዳሲ እዩ። ንህዝበይ፣ ንዓደይ፣ ንተወጽዐ፣ ንተበደለ ኩሉ ግዜ ድምጺ ክኾኖ፣ ወላ ኣድላዪ ተኾይኑ ከማነይ ኣብ ፖለቲካ ኣትየ ክቃለሰሉ ይኽእል እየ። ጸገም የብለይን። ምኽንያቱ ካብ ዲን ምውጻእ ኣይኮነን። ንስኻትኩም እቲ ዲን ከመይ ዓይነት ኣብ ቃሕ ዝበለኩም ዲን ትጥቀምሉ፣ ኣብ ቃሕ ዘይበለኩም ከኣ ካልእ ትጥቀምሉ። ኣነ ከምኡ ዘይኮንኩ እሞ፣ ኣነ እዚ ካብቲ ቀንዲ ዲነይ ዝብሎ እዩ እዚ። ወያነ ስለ ዘይጸረፍኩልኩም፣ ንወያነ ጸርፉ ደኣ ትፈትውዎም ነይርኩም እንዲኹም። ንወያነ ጸርፍልኩም እኮ ኣበይ ኣስቂልኩሞም? ላዕሊ ዋው፣ ሸኻት ዘይኮኑ ከማን ሸኻት ኢልኩሞም። ሸኻት ዘይኮኑ፣ ዘይተማሃሩ፣ ናይ እስልምና ከማን ሓንቲ ትምህርቲ ዘይብሎም ዓቢ ቦታ ጌርኩምሎም። ንምንታይ? ንወያነ ስለ ዝጸረፍልኩም፣ ንተጋሩ ስለ ዝጸረፍልኩም። ኣነማ ኣይጻረፍን እየ፣ ፍጹም ኣይጻረፍን። ወላ እቶም ናትና በደለኛታት በደሎም ዝኣምነሎም ከማነይ ኣነ ባዕለይ እየ ንዖም ክዛረቦም ዝደሊ እምበር፣ ብኣኻትኩም ክጽረፉ ከማነይ ኣይፈቅድን እየ። ደስ ኣይብለንን እዩ ክትፈልጡ። ምኽንያቱ ንስኻትኩም ክልተ መልሓስ ስለ ዘለኩም፣ ሓቂ ስለ ዘይትዛረቡ። ብዛዕባኦም ቅድሚ ሕጂ ኣነ ሓቂ ትዛረቡ ተትኾኑ ነይርኩም፣ ኣብቲ ሓቂ ዝዝረብ ሓቂ ምተዛረብኩም። ግን ጸለመ፣ ጸለመ፣ ወያነ፣ ወያነ፣ ወያነ ዝበሃል ሕማም ኣለኩም። ጠብዓን እዚኣ ወያነ ከኣ ኣይትጠፍእን እያ። ጠፍእ ከይትመስለኩም። ወሹክራን፣ የቐንየለይ፣ ብጣዕሚ እየ ዘመስግን። ቃልስና ነዊሕን መሪርን እዩ፣ ዓወትና ግን ናይ ግድን እዩ ኢሎም ወያነ። ክትፈልጡ፣ ቃልስና ነዊሕን መሪርን እዩ፣ ዓወትና ግን ናይ ግድን እዩ። ብጣዕሚ እዮም ዝኣምኑሉ። ነቲ ቃልሲ ነዊሕን መሪርን ክኸውን ይኽእል እዩ። ሕጂ ግን ቃልስና ሓጺርን መሪርን እዩ። ካብቲ 17 ዓመት ዝነበረ ብጣዕሚ ዝመረረ እዩ። ግን ዓወትና ግን ናይ ግድን እዩ። ክንዕወት ኢና። ህዝቢ ትግራይ ክዕወት እዩ። ትግራይ ክትዕወት እያ። ከመይ ዝኣምሰለት ሃገር ክትከውን እያ። ወላ እኳ ከምቲ ንስኻትኩም ን40 50 ዓመት ንድሕሪት ክንመልሳ ኢና ንትግራይ ኢልኩም ኣቲኹም፣ ወታደራት ኤርትራ ከምኡ ኢሎም ባዕሎም ተዛረቡ ማለት እዮም። በዓል ክፉእ ንባዕሉ እዩ ዝምለሶ። ትግራይ ግን ክትርእይዋ ኢኹም ከመይ ክትከውን እያ። ምኽንያቱ ጀጋኑ ደቂ ኣለዋ። ትግራይ ንትግራይ ኢሎም ዝሞቱላ ጀጋኑ ስለ ዘለዋ፣ ትግራይ ክትዕወት እያ። ህዝቢ ትግራይ ክዕወት እዩ። ንሕና ድማ ብኹሉ ጻዕርና ክንቃለስ ኢና ስጋብ መጠረሽታ። ሃገርና ሰላም ኮይኑ፣ ህዝብና ኣብቲ ዝግብኦ በጺሑ ከይረኣና ድማ ድቃስ የብልናን። ንሕና ኸዓ ፍጹም ኣይንድቅስን ኢና ክትፈልጡ። ስለዚ ሓደ ናይቲ ብምሉእ ትግራዋይ ጻዕሪ ተኣኻኺቡ እንታይ ኤነርጂ ከም ዝህብ ርኢኹሞ ኢኹም። እንታይ ክገብር ከም ዝኽእል ትግራዋይ ናይ ዝበዛሕካ ኣይኮነን። ቀንዲ እንታይ ዓይነት ዓላማ ኣለካ፣ እንታይ ዓይነት ትሕዝቶ ኣለካ፣ እንታይ ዓይነት ኣተሓሳስባ ኣለካ። ንሕና ሕማቕ ትግራዋይ የብልናን። ባንዳ ትግራዋይ ኣለና። ልክዕ ሕማቕ ትግራዋይ ግን የለን። ኩሉ ብትኸኣለ መጠን ዘይጽዕር ዘይትዕብ ትግራዋይ የለን ኣብ ሰዓት እዚ። እቲ ተታሊሉ ዝነበረ ከማነይ ከምኡ ዘይመሰሎ ሕጂ ናብ ልቡ እንዳተመለሰ ይመጽእ ኣሎ ገሊኡ። ኣሃ ለካ ከምዚ እዩ፣ ለካ ከምዚ እዩ ተሓሲቡልና ነይሩ፣ ለካ ከምዚ እዩ እወ። ኣብ ዝኸድካዮ ትግራዋይ ይኣርዩኻ ኣለዉ። ኣብ ዝኸድካዮ ተዝኽእሉ ኣብዚ ኤሮጳ ኣብዚ ኣሜሪካ ተዝኽእሉ ከማን ምኣረዩኻ ነይሮም። ዓዲ እንዳማቶም ስለ ዝኾነ፣ ሕጊ ስለ ዘሎ፣ ፖሊስ ስለ ዘሎ እምበር፣ ተዝኽእሉ ነይሮም ካልእ ምገበሩ ነይሮም። ስለዚ ሕጂ እውን ክንጥንቀቕ ኣለና። ቃልስና ክቐጽል ኣለዎ። ብጣዕሚ እየ ዘመስግን። ኩልኹም ሸር በልዎ። ናይ ባዕልና ሸር ክንብል ኣለና። እቲ ኢንፎርሜሽን ከኣ ከም ተባሃልናዮ፣ ደናቁር፣ ደናቁር ጥራይ ኢልካ፣ ደናቁር እዮም። ኣይርድኦምን። ኣይ፣ ኣታታይ፣ ደንቁርና ኣይኮነን፣ ክፍኣት እዩ፣ ክፍኣት እዩ። ኣጸቢቖም ይፈልጡ እዮም። ምስ ካልእ ዓለማት፣ ምስ ካልእ ህዝቢ ክትዛረቡ ከለዉማ ንሰምዖም እኳ ኢና። ናብ ትግራዋይ ጥራይ ሓይሎም። በትረይ ሃበኒ ዝሕመቆ ኣለኒ ዝበሃል ድዩ ምስላ፣ ከምኡ ድዩ ዝበሃል? በትረይ ሃበኒ ዝሕመቆ ኣለኒ፣ ከምኡ ዓይነት እዩ። የለን ግን ድሕሪ ሕጂ ናይ ማንም በትሪ ትግራዋይ ኣይቅበልን እዩ። ቅድሚ ሕጂ ዝተሃረሞን ዝተወቅዖን ዝተጨፍጨፎን ብሕልና መልክዕ ይኹን ብዝኾነ ይኹን መልክዕ ክቕበሎ የብሉን። ምኽንያቱ እዞም ሰባት እዚኦም ምስ ካልእ ህዝቢ ይነብሩ ኣለዉ። ምስ ካልእ ህዝቢ ባራዩ ኮይኖም እዮም ዝነብሩ ዘለዉ። ንሪኦም ኢና። ኣብ ካልእ ሕብረተሰባት ኣትዮም እንታይ ዓይነት ከም ዝዛረቡ፣ እንታይ ዓይነት ከም ዝገብሩ ንሪኦም ኣለና። ስለዚ እዚ ዳብል ፌስ እዩ፣ ኒፋቅ እዩ። ክልተ ገጽ፣ ክልተ መልሓስ ስለ ዘለዎም ዳኢ እምበር ጠፊእዎም ኣይኮኑን። ጠፊኡ ኣጸቢቖም ይፈልጡ እዮም። እንዳፈለጡ ክረግጹና ስለ ዝደለዩ፣ እንዳፈለጡ ከዋርዱና ስለ ዝደለዩ እዮም። ንሕና ግን እንዳፈለጥና ኢና ኣሕዋትና ንብል ነርና። ከምኡ ሕማቓት ምዃኖም እንዳፈለጥና ኣሕዋትና ንብል ነርና። ሕጂ ግን የለን፣ ተወዲኡ እዩ። እዚ ኣተሓሳስባ እዚ እቶም ዝብሉ ከማነይ ንዲፕሎማሲ፣ ንስራሕ፣ ንገለ ኢሎም እዮም እምበር፣ ትግራዋይ ኣብ ሰዓት እዚ ዓሻ ትግራዋይ የለን። የለን። ኣይምሰለኩም። ሓውና፣ ኣነ ጋህዲ እየ ዝፈቱ። ግልፂ እየ ዝፈቱ። ኣይደልን እየ። ሓወይ ዘይኮነ ሓወይ ኣይብሎን እየ። ሰራሓ፣ እንታይ ሕመመኒ? እንታይ ክልተ እንታይ ሽሙ ሃበኒ? ኣይብልን እየ። ዘይኮነ ኣይብልን እየ። ኣብዚ ሰዓት እዚ ከመይ ዓይነት መልክዕ ሪሌሽን ክኸውን ዝግብኣና፣ በቃ ከም ማንም ጎረቤት ሃገር፣ ከም ማንም ጓና ሰባት ጽቡቕ ዘይምነዩልካ፣ ክፍኣትካ ዝደልዩ፣ ላኪን መሪጽካ ካብኦም ካብቲ ማንም፣ ከም ማንም ሰብ መሪጽካ ትቐርቦ፣ በቃ መሪጽካ ትቐርቦም። እምበር እዚ እንታይ ሽሙ፣ እዚ ቅድሚ ሕጂ ዝተዋሃብናዮ መምርሒ፣ ዋላ እቲ መንግስቲ ትግራይ መጺኡ ሕጂ እውን ከምኡ ዓይነት መምርሒ እንድሕር ዘቕርብ ኮይኑ፣ ዋላ ህዝቢ ትግራይ እውን ኩሉ ክቃወሞ እዩ። መንእሰይ ትግራይ ኩሉ ክቃወሞ እዩ። በቃ ይኣክል፣ ኣብቂዑ። ይኣክል። ንኹሉ ገደብ ኣለዎ። ረብል ዓለሚን ከማነይ ነቲ ሕማቕ ነገርሲ ካብ ገደብ ኣይትሕለፉ እዩ ዝብል። ኣይትሕለፉ ካብ ገደብ። ብመጠኑሲ ኣብቲ መስመርካ ረቢ በደልቲ እንዲና፣ ክትብድል ትኽእል እንዲኻ፣ ግን ኣብቲ መስመር ተጸኒሕካሲ ንይቕረ ንኽብለካ ፈጣሪ ከማን ቀሊሉ። ካብ መጠን ንላዕሊ ገደብ ክትሓልፍ ከለኻ ግን ይቕረ ካብ ፈጣሪ እውን ኣይትረኽቦን ኢኻ። ስለዚ የቐንየለይ፣ ስጋብ ካልእ መደብ ንራኸብ። ንኹሎም ድምፂ ንኹኖም። ሕጂ እውን ነቶም ዝበልኩኹም፣ እቲ ናይ ምውፃእ ይኹን እቲ ናይ ሓገዛት ይኹን ኣብ ዝተፈላለየ ቦታ ዘለኹም ብማሕበራት ድዩ ብገለ ዲኹም ሓገዝ ክትሓቱ ትኽእሉ። ዘይትፈልጥዎ ኣብ ዝኾነ ማሕበር ከድኩም እውን ምውፃእ እውን ምሕታት ነውሪ ኣይኮነን እዩ። ንኻልኦት ዓሌታት ከምዚ ሽግር ኣለና፣ ህዝብና ይጠሚ ኣሎ፣ ህዝብና ይሽገር ኣሎ፣ ኣብ ሱዳን ከም ዘሎ፣ ተሓባበሩና ኢልካ ካብ ካልእ ሰብ ከማን ኣዋፅኦ ለይልካ፣ ዝኽእል ሰብ እንድሕር ኣሎ ኮይኑ ከምኡታት እውን ክግበር ይኽእል እዩ። ረቢ ይሓግዘና፣ ረቢ ቀልጢፉ ፈረጅ የምፅኣልና። ዓድናን ህዝብናን ኣብ ሰላም ኮይኑ ክንሪኦ፣ ንሕና እውን ክንቀስን ክንዓርፍ። ኣሜን ረቢ ይበለና። ኣሜን፣ ኣሜን። جزاكم الله خير، بارك الله فيكم، وآخر دعوانا الحمد لله رب العالمين. وصلى الله على نبينا محمد وعلى آله وسلم. እንታይ ይብል ኣሎ? ህዝብና፣ መሬትና፣ ወያናይ ወደብና፣ ሕወሓት እንታይ? ኣይ፣ ጽንሕ እስኪ ክንብቦ። እንታይ ኢልኪ? ህዝብና፣ ተመስገን፣ እንታይ ኢኻ ኢልካ? ህዝብና፣ መሬትና፣ ወያናይ ውድብና፣ ሕወሓት ኣዝያ ዘይትወሓጠሉ፣ እዚኣ ዘይትወሓጠሉ ሓጭን፣ ሓጭን ይሓጥ። ማማየ፣ በርትዒ። እሺ፣ ተመስገን። እወ፣ ሓፂን ይውሓጥ። ወላ ማይ ባሕሪ ይስተ። እቲ ባሕርና፣ ባሕርና ዝብልዎ ኣብኡ ከይዶም ወላ ይስተይዎ፣ ብምሉእ እቲ ባሕሮም። ንሕና ባሕሪ የድልየና፣ ንህዝብና ባሕርና ይብሉ። ባሕሮም ይስተይዎ፣ ኣብኡ ከይዶም ይስተይዎ። ነዚ ባሕሪ እዚ ምንም ሓንቲ መዓልቲ ዘይተረኣይሉ ባሕሪ፣ ምንም ዘይተዓወትሉ ባሕሪ፣ ስኢልካ ጃህራ። ዝኾነ ኮይኑ እዚኣ እያ፣ እወ፣ እዚኣን ጥዕምትኹምን ፈቲኹም ጽቡቕ፣ ኣይፈተኹም ድማ ወላ ሓፂን ብልዑ ኢልኩም፣ ተመስገን፣ ሓቆ እዩ። ስለዚ ኣሜን፣ ኣሜን፣ ኣሜን ኢልና ኣለና። የቐንየልና። ሰላም ዓለይኩም ወራሕመቱላሂ ወበረካቱ። ሓፂን ብልዑ፣ እዚኣ ስሒቕካኒ፣ ሓቅኻ ኢኻ። ወላሂ፣ ንዓና እምበር እንታይ ሽሙ ገይሮምና ወደይ እዚኦም። ኣላሁ ልምስተዓን። ረቢ ኣሎ፣ ፈጣሪ ኣሎ። ክሕግዘና እዩ ፈጣሪ ስጋብ መጠረሽታ። ኣጆኹም፣ ኣጆኹም ዞም ኣሕዋተይ። ጽቡቕ ምሸት ይግበረልኩም። ደሓን ኣምስዩ። ሰላም ዓለይኩም ወራሕመቱላሂ ወበረካቱ።